بسم الله الرحمن الرحيم. الحمد لله رب العالمين، والصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. اللهم لا علم لنا إلا ما علمتنا إنك أنت العليم الحكيم. اللهم علمنا ما ينفعنا وانفعنا بما علمتنا وزدنا علما، وأرنا الحق حقا وارزقنا اتباعه، وأرنا الباطل باطلا وارزقنا اجتنابه، واجعلنا ممن يستمعون القول فيتبعون أحسنه، وأدخلنا برحمتك في عبادك الصالحين. رب اشرح لي صدري ويسر لي أمري واحلل عقدة من لساني يفقهوا قولي. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته። የተከበራችሁ ወንድሞቼ እህቶቼ፣ መላ ዓለም የምትገኙ፣ السلام عليكم ورحمة الله وبركاته جميعا። በአማርኛ እና በትግርኛ፣ ዛሬ የሱረት ሉቅማን ስድስተኛ ፓርት ነው የሚሆነው። መበል ሻድሻይ ፓርት ክንውድእ ኢና ናይ ሉቅማን ዓለይሂ ሰላም። ኩልኹም ኣብ መላእ ዓለም ትርከቡ፣ መርሓበን ቢኩም ክብለኩም መጀመርታ ይፈቱ። እስኪ ክሪኦ ጽቡቕ እንድሕር ዝኸይድ ኣሎ ኣብዚ። ኦኬ፣ ተማም። ቁሩብ ደንጉየ ኣትየ፣ ምኽንያቱ ናይ ቴክኒክ ጉዳይ ተኣሽሙ ነይሩ ማለት እዩ። እንሻላህ እዚኣ ጀሚርናያ ዘለና ናይ ሱረት ሉቅማን ኣብተን ኣያታት ወዲእናያ ነበርና ክንቅጽለን ኢና። እንሻላህ እቶም ዘይተኸታተልኩመን ካብ መጀመርታ ካብ 1 ስጋብ 5 ኣለዋ እየን ኣብ ፌስቡክ፣ ኣብ ዩቱብ ኣይወረዳን፣ ክወርዳ እየን እንሻላህ ተዓላ። ኩልኹም ኣብ ዩቱብ ይኹን ኣብ ኩሉ ኮሜንት ጽሕፉ፣ ዝተፈላለየ ብደዊልኩም እንትዛረቡ ምሳይ፣ ብዙሕ ከመስግነኩም ይደሊ። ባረከላሁ ፊኩም ወጀዛኩሙላሁ ኸይር። أسأل الله سبحانه وتعالى أن يوفقنا لما يحبه ويرضاه። አላህ ስብሓነ ወተዓላ ለጥሩ ነገር፣ ለኸይር ነገር ልንሰራና ህይወታችን በአላህ የሚወደው መንገድ ሊያደርግልን አላህ ስብሓነ ወተዓላ እለምነዋለሁ። ኢንሻአላህ ተዓላ በምንችለው ሳይረዝም ማለት ነው የቀረን አያቶች፣ ምናልባት ሁለት ክፋል ፓርት ሊያስፈልግ ይችላል። አላቅም እንዴት ጊዜ እንደሚወስድልን፣ ኢንሻአላህ እንጀምረዋለን። እና መጨረሻ ላይ የደረስነው ومن يسلم وجهه لله وهو محسن فقد استمسك بالعروة الوثقى وإلى الله عاقبة الأمور ብለን ሁሉ ገለጽነው። ومن كفر فلا يحزنك كفره وإلينا مرجعهم فينبئهم بما عملوا إن الله عليم بذات الصدور። ኣብዚ ቦታ እዚ ኢና ጠጠው ኣቢልናዮ፣ እዚ ቦታ ነው ያቆምነው ማለት ነው። አላህ ስብሓነ ወተዓላ ምንድን ነው፣ እስቲስላም ማለት ምንድን ነው፣ አላህ የሚፈልገው እንዴት ነው ብለን ተነጋግረን ነበር። ስለዚ እቲ በፂሕናዮ ዘለና ኣብዚ መጠረሽታ ኣያታት ማለት እዩ፣ ብዛዕባ ረብል ዓለሚን እቲ ናይ እስቲስላም ከመይ ከም ምዃኑ፣ ወኢኑ ኩላትና ከዓኒ ፅቡቕ ስራሕ ሰሪሕና፣ ሕማቕ ስራሕ ሰሪሕና፣ እዛ ኣብዛ ዓለም ተጠቒምናያ እዛ ግዜ ማለት እዩ፣ ናብ ረቢ ኩላትና ክንምለስ ከም ምዃንና፣ ረብል ዓለሚን ከኣ የውመል ቅያማ እንታይ ኢና ጌርና ኣብዚ ዱንያ፣ ፅቡቕ ዲና ሰሪሕና፣ ሕማቕ ዲና ሰሪሕና፣ ኩላትና መመፅሓፍና ኮፍ ኢሉ ክፀንሐና እዩ። ለኣኑ ኣላህ ስብሓነ ወተዓላ ነጊሩና እዩ ማለት እዩ። ኩሉ ትገብርዎ ዝዓበየ ዝነኣሰ ብምሉኡ ኣብ መፅሓፍ ዶኩመንት ከም ዝኸውን ተነጊርና ኢና። ኩሉ ትዕበ ትንኣስ ኩላ ካብ ቃልና ትወፅእ ተግባርና ንገብራ ብየማንን ብፀጋምን መላኢካ ኮፍ ኢሎም ዘለዉ፣ መላኢካ ናይ የማን መንኮብና ዘሎ ፀፅቡቑ ይፅሕፍ፣ ፀጋማይ ዘሎ መላኢካ ከዓ ሕማቑ ይፅሕፍ። ትዕበ ትንኣስ ኩላ ትምዝገብ እያ ዘላ ማለት እዩ። كل كبيرة وصغيرة رب العالمين أحصاها، يعني إحصاء، إن الله أحصى عليكم عملكم። እቲ ስራሕኩም ሲ ኩሉ ረብል ዓለሚን ኣኪበልኩም ኣለኹ ኢሉና ማለት እዩ። ኣኪበልኩም ኣለኹ፣ ኣቐሚጠልኩም ኣለኹ፣ ያኒ ክትርእይዎ ኢኹም የውም ልቅያማ። ምክንያቱ ወዲ ሰብ ስለ ዝኽሕድ፣ ካሕዳም ስለ ዝኾነ፣ ተዛሪቡ ኣይተዛረብኩን ይብል፣ ገይሩ ኣይገበርኩን ስለ ዝብል፣ ረብል ዓለሚን ከዓ ኩሉ ነገር ኣቐሚጥሉ ማለት እዩ። ኣብ ሱረት፣ እንታይ ሽሙ፣ ኣብ ሱረት ልካህፍ እንታይ ይብለና ማለት እዩ? ብጣዕሚ ብዝገርም መንገዲ ክገልጸልና ከሎ ኣላህ ስብሓን ወተዓላ እቶም ኩፋር ይኹኑ፣ ብዛዕባ ኩፋር ከዓ ክዛረበላ ደልየ ነይረ። ما لهذا الكتاب لا يغادر صغيرة ولا كبيرة إلا أحصاها። ረብል ዓለሚን ኣብ ሱረት ልካህፍ ኢሉና እንታይ ዓይነት መፅሓፍ እዩ ክግረም እዩ። ኩሉ ሰብ የውም ልቅያማ ክሪኦ ከሎ ነናቱ መፅሓፍ ክቕበል እንከሎ ክገርሞ እዩ፣ ብጣዕሚ ክድነቕ እዩ ማለት እዩ። ووضع الكتاب فترى المجرمين مشفقين مما فيه ويقولون يا ويلتنا ما لهذا الكتاب لا يغادر صغيرة ولا كبيرة إلا أحصاها ووجدوا ما عملوا حاضرا ولا يظلم ربك أحدا. ረቢ ልዓለሚን እንታይ ይብል ማለት እዩ? ووضع الكتاب፣ ኩሉ እቲ መፅሓፍ ክወርድ እንድዩ፣ ክሪኦ እንድዩ እቲ ሰብ። እንታይ ይብል ማለት እዩ? እቲ ሙጅሪሚን ክበሃል ከለዉ እቲ ዝበደለ ነብሱ፣ እቲ ኣብ ኩፍሪ ዝነበረ፣ ኩፍሪ ማለት ከዓ ምኽሓድ ማለት እዩ፣ ካሕዳም ማለት እዩ። ብሓፂሩ ብዙሕ ሰባት ኣብ ዝተፈላለየ ኮመንት እውን ዝሓተትኩም፣ ኩፋር ክበሃል እንከሎ ምፀርፊ ዘይኮነ ካሓዳይ ማለት እዩ፣ ዝኽሕድ ማለት እዩ። ነቲ ረቢ ልዓለሚን ግበር ዝተባህሎ ዘይገብር ምዃኑ ካሕዳም ይበሃል ማለት እዩ። ووضع الكتاب فترى المجرمين مشفقين፣ ብጣዕሚ ይድንግፁ፣ ብጣዕሚ ይግረሙ። እንታይ ዓይነት መፅሓፍ እዩ እዚ? እንታይ ዓይነት፣ እንታይ ኢና ንርኢ ዘለና ይብል ማለት እዩ። مما فيه፣ ኣብቲ ኩሉ እቲ ንሕና ናይ ዓመት፣ ናይ 2 ዓመት፣ ናይ ወርሒ፣ 2 ወርሒ ከማን ተዛረብናዮ ኣይንዝክርን ኢና። እንታይ ኢልካ ቅድሚ ወርሒ ኢልካ ሰብ ተሓተትካ ኣይዝክርን እዩ። እስከ ኩሉ ካብ 24 ሰዓት ዝበልካዮ ቅድሚ ወርሒ ንገረኒ እንተኢልካዮ ክነግረካ ኣይክእልን፣ ካባይ ጀሚሩ። ኣይንዝክርን ኢና። ሓደ ሓደ ነገር ኣገዳሲ ኢልና ንሓስቦ ወይ ድማ ንዓና ግለ ዝተንክፈና ንዝክሮ እምበር ኣይንዝክሮን ኢና። ብዙሕ ነገር ሲ ኩሉ ናይ ገሊኡ ዛኪራ ከዓ ናይ ገሊኡ፣ እንታይ ሽሙ ናሃቱ ናይ ማይንድ እቲ ዝዝክሮ ሓያል ክኸውን ይኽእል እዩ። ናይ ገሊኡ ደዒፍ፣ ዊክ ይኸውን፣ ናይ ገሊኡ ዝተፈላለየ እዩ። ግን ኣይትዝክሮን ኢኻ ኩሉ ዘረባ መቸም። ኩሉ ቃላት ተዛረብካዮ መዓልቲ ኣብ 24 ሰዓት ሲ ምስ ኩሉ ኣብ ቴሌፎን ተዛረብካዮ ንባዕሉ ብሓደ ሰዓት ቴሌፎን ክትዛረብ ምስ ሰብ ትኽእል። እንታይ ትዝክሮ? ኣይትዝክሮን ኢኻ። ረቢ ልዓለሚን ኢሉ፣ ووضع الكتاب فترى المجرمين مشفقين مما فيه ويقولون፣ እንታይ ይብሉ? يا ويلتنا፣ እዋይ ጉድ ረኺብና፣ እዋይ እንታይ ዓይነት ክታብ እዩ፣ እንታይ ዓይነት መፅሓፍ ኢሎም ክዓብዱ እዮም ማለት እዩ። ክንዓብድ ኢና፣ ረቢ ይስተረና ኩላትና። ما لهذا الكتاب፣ እንታይ መፅሓፍ እዩ ዳ እዚ ዳ? እንታይ ዓይነት መፅሓፍ እዩ እዚ? ባዕልና ከምዘይ ፀሓፍናዮ፣ ባዕልና ከምዘይ ተዛረብናዮ፣ ባዕልና ከምዘይ ገበርናዮ ማለት እዩ። لا يغادر صغيرة ولا كبيرة፣ ወላ ንእሽተይ ገደፈ ወላ ዓብይ ገደፈ፣ ኩሉ ክምዝገብ እዩ፣ ኩሉ ዶኩመንት ኮይኑ ማለት እዩ። إلا أحصاها፣ ረቢ ልዓለሚን أحصاها يعني بدقة ማለት እዩ፣ ብጥንቃቄ። إحصاء ክበሃል እንከሎ يعني ኩሉ ነገር ኣዳቂቕካ ክትብሎ፣ ክትእክቦ ከለኻ፣ ክትፅሕፎ፣ ክትምዝግቦ ከለኻ ማለት እዩ። أحصاها። ንሕና ቀሊል ነገር ይመስለና፣ ዝመፀና ዘሎ يوم القيامة ቀሊል ነገር ኢና ንወስዶ ዘለና፣ ላኪን ዓብይ ነገር እዩ ዝፅበየና ዘሎ። ረቢ ይስተረና። إلا أحصاها ووجدوا ما عملوا حاضرا። ስብሓንላህ፣ ርኢኹሞ? ووجدوا ما عملوا حاضرا። በቃ ኩሉ እቲ ዝገበርናዮ ተግባር፣ ዝበልናዮ ዘረባ፣ ዝሓሰናዮ፣ ዝገለገለ ዝገበርናዮ ኩሉ ኮፍ ኢሉ ክፀንሐና እዩ። ኮፍ ኢሉ ይፀንሐካ። ስብሓንላህ፣ ተኸየሉ፣ ኩሉ ኮፍ ኢሉ ክፀንሐካ ከሎ እስኻ ረሲዕካዮ፣ ምናልባት ኣስተቕፊርና፣ ምናልባት ተውባ ጌርና፣ ምናልባት ገለ ኢልና ንፀንሕ፣ ተስፋ ካብ ረቢ ንቆረፅን እንዲና፣ ላኪን مع ذلك ኮፍ ኢሉ ክፀንሐና እዩ ኩሉ ነገር። ብሕልፊ ከዓ እቶም ሙጅሪሚን፣ ብሕልፊ እቶም ዝኸሓዱ ረቢ ከዓ፣ ብሕልፊ እቶም ፍጹም ንረቢ ኣየለን እዩ ዝብሉ ዝነበሩ፣ ኣይንምለስን ኢና እንደገና ዝብሉ ዝነበሩ፣ ወይ መን እዩ እንደገና ክመልሰና ኢሎም ዝምክሑ ዝነበሩ ኩሉ ክረኽብዎ እዮም። ስለዚ ووجدوا ما عملوا حاضرا ولا يظلم ربك أحدا። ረቢ ከዓ ኣይዘልምን እዩ፣ ንማንም ሰብ ኣይዘልምን እዩ ፍጹም ኢሉ ረቢ ልዓለሚን። إنما هي أعمالكم أحصيها لكم። ኩሉ እትገብርዎ ስራሕኩም ባዕልኻትኩም ንስኻትኩም ዝገበርኩሞ የቐምጠልኩም ኣለኹ ኢሉና ረቢ። ስለዚ መጀመርያ ወደ ሉቅማኑ እንትኑ ሱራ ሳንገባ ማለት ነው፣ ምንድን ነው በዚህ በነዚህ በሚክዱ ሰዎች ማለት ነው፣ በሱረት አልካህፍ አላህ ስብሓነሁ ወተዓላ ምን ይላል? ووضع الكتاب فترى المجرمين مشفقين مما فيه ويقولون يا ويلتنا ما لهذا الكتاب لا يغادر صغيرة ولا كبيرة إلا أحصاها ووجدوا ما عملوا حاضرا ولا يظلم ربك أحدا። አላህ ስብሓነሁ ወተዓላ يوم القيامة በሰራነው ስራ፣ ባልነው ንግግር፣ በሁሉም ነገር ዶኩመንቱ ሲቀመጥ ማለት ነው። ኪታብ ማለት መጽሐፍ ማለት ነው። ኪታባችንን አሁን ብዙ ሰው በዚህ ዓለማችን ራሱ ምን እንደሰራ በህይወቱ ላይ እንደዚህ ባዮግራፊ መጽሐፎች ይጻፋሉ። ባዮግራፊ ማለት አንድ ሰው በህይወቱ ያሳለፈው ነገር፣ ስፔሻሊ ደግሞ ብዙ ነገር ያደረገ ሰው ከሆነ ይጽፋል። ወላ ኖርማል ሰው ራሱ ሊጽፍ ይችላል። እንደዚህ አሳልፌ የለ፣ እንደዚህ ሁኛለሁ እና ሲጽፍ የሚፈልገው ሰው የሚያውቀው፣ የሚያውቃቸው፣ አው ወይ ደግሞ ሰው ይወቃቸው ብሎ ኢንፎርሜሽን ነው የሚነግረው እንጂ ሁሉም ነገር አያቀርብም። እኔ እንደዚህ ስህተት አድርጌ የለ፣ እንደዚህ አድርጌ የለ፣ መጥፎ ነገሮች ብሎ አይጽፍም ማንም። አሁን የተለያዩ ታዋቂዎች ሰዎች መጽሐፎች አሉ። አሁን አንድ ከስልጣን ሲወርድ መጨረሻ ላይ የእሱ ህይወት ይጻፋል። የኦባማ፣ የማን፣ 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 የማንዴላ፣ የኔልሶን ማንዴላ፣ የተለያዩ ሰዎች በዓለማችን ያሉ ማለት ነው። ህይወታቸው ባዮግራፊ ተጻፉ፣ እሱን ራሳቸውን ካልጻፉት ሌላ ሰው በእነሱ ይጽፋል ማለት ነው። ግን የሚፈልጉት ኢንፎርሜሽን ነው የሚያደርሱ እንጂ ሁሉም ትንሹም ትልቁም አይነግሩንም። ምን እንዳደረጉ አንነገርም። አላህ ስብሓነ ወተዓላ ግን ምን ይላል? የውመል ቂያማ ግን ሁሉም ነገር ቁጭ ብሎ ነው የሚጠብቀን እዛ። ምን እንደተናገርን፣ በቴሌፎን የተናገርነው፣ በአይናችን የተናገርነው፣ በእጃችን ያደረግነው፣ በእግራችን የሄድንበት ቦታ፣ በውስጣችን የተሰማነው፣ ሐሜታችን፣ ሁሉም ነገር ተመዝግቦ ቁጭ ብሎ እዛ እናገኘዋለን። እና ወወጀዱ ማ ዓሚሉ ሓዲረን፣ በቃ እንደዚህ አሁን እንደሰራኸው፣ አሁን እንደዚህ ያደረግከው፣ ሁላችን ኢማጂን ማድረግ እንችላለን። ፋንታሲ መግባት እንችላለን። አላህ ይጠብቀን። ለዛ ነው ደግሞ ሁሌ አላህ የምንጠብቀው። አላሁማ እስቱርኒ ፈውቀ ልአርድ ወተሕተ ልአርድ የውም ልዓርድ ዓለይክ ብለን ዱዓ የምናደርገው። አላህ በሱትራ አድርግልን። በዓለማችን ያለን ስተረን፣ መሬት ታች ስንገባ ስተረን፣ የውመል ቂያማ ደግሞ ሁሉ ሰው እያየን እየሰማን ጊዜ ደግሞ በዛም ስተረን፣ በስትር አድርግልን፣ ደብቅልን፣ ውሸታችን ደብቅልን፣ መጥፎ የሰራነው ዓፉ በለን፣ ደብቅልን ብለን ነው የምንለምነው። ምክንያቱ አላህ ካላደበቅልን፣ አላህ ካጋለጠን፣ አላህ ይጠብቀን። እንዴት እንደምንሆነው አላህ ያጋልጠን። ደግሞ አላህ ስብሓነ ወተዓላ ለብዙ ሰው በመሬት ላይ ራሱ ብዙ መጥፎ ስራ ሲሰራ ይደብቅለታል፣ ይደብቅለታል፣ ይደብቅለታል። አላህ ዝም ብሎ አያጋልጥም። ዝም ብሎ ከመጀመሪያ አያጋልጥም በፍጹም። ስንት እድል ይሰጣል። መጨረሻ ላይ ሰው እምቢ ሲል ግን ያጋልጠዋል። በመሬት ላይ ራሱ ያጋልጠዋል። እና በመሬት ካጋለጠው ደግሞ የውመል ቂያማ እንዴት እንደሚሆነው ማሰብ ይገባናል ማለት ነው። እና አላህ ነስአሉላህ ሰትር ዳኢመን ወአበደን። የአላህ ስም አንድ ከአስማቱ ደግሞ ስቲር ይባላል። ደባቂ ነው። እና አንዳንድ ሰው ሒሳቡ ሲቀርብ ማለት ነው ይመጣልና ዓብዴ፣ የኔ ባሪያ፣ ታስታውሳለህ? ይህን ቀን እንደዚህ ያደረግ፣ ይህን ቀን እንደዚህ ያደረግ ሲባል ምን ይላል ይህን ባሪያ? አው ጌታዬ፣ አው በድያለሁ፣ አፉ በለኝ፣ ተሳስቻለሁ፣ እንደዚህ አድርጋለሁ፣ ወይኔ ብሎ ምናምን ሲጸጸት አላህ ምን ይለዋል? አብሽር፣ ደብቄልሃለሁ፣ አፉ ብዬሃለሁ ይላል። ያልፋል። ሌላ አንድ እልህኛ ደግሞ ይመጣል። በዚህ መሬታችን ራሱ እናያቸዋለን እንደዚህ ሰዎች ተሳስተው ተሳስተን የማይሉ፣ ይቅርታ የማይጠይቁ ማአት ሰው ነው። እና ከአላህ ጋር ራሱ እንደሱ ይሞክራሉ፣ እንደሱ ያደርጋሉ። በዱንያ ላይ የለመዱት በአኼራ ላይ ደግሞ እንደሱ ያደርጋሉ። እና ይመጣል ይህን ዓብድ ምን ይላል? ዓብዴ ታስታውሳለህ እንደዚህ ያደረግ፣ እንደዚህ ያደረግ ሲባል እኔ አላደረግኩም፣ በፍጹም ትዝም አይለኝም ብሎ ይክዳል። እና ከአላህ ጋር እንዴት ብሎ ይደበቃል? በኋላ አላህ ስብሓነ ወተዓላ በሉ ፋይሉ አውጥለት ይባላል። ፋይሉ ይውጣ፣ ሁሉም ፋይል ይወጣል። በፊልምም ይታያል፣ በጽሁፍም ይታያል፣ ሁሉም ነገር ይታያል ማለት ነው። ምክንያቱ ለዛ ነው ሁሌ እኛም በመሬት ላይ ያለን ለአላህ ስብሓነ ወተዓላ ወድቀን መለመን እንዳለብን። አላህ ስብሓነ ወተዓላ ውስጣችን ያውቃል። ኃጢአታችን፣ የምናደርገው ብዙ ነገር ስለሚያውቅ እኛ ደግሞ ሁሌ በአላህ በፍጹም ልንዘጋ አይገባንም። አላህ ትልቅ ነው። አላህ ስብሓነ ወተዓላ የስማዕ ወየራ፣ አላህ ይሰማል፣ ያያል። ሁሉም ነገር በውስጣችን ገና የምናስበው ያውቃል አላህ ስብሓነ ወተዓላ። የራሴ፣ ያንተ፣ የሁላችን አላህ ያውቃል። ምክንያቱ ቀላል ጌታ አይደለም። ሁሉም የሚሰማ፣ ሁሉም የሚያይ፣ ሁሉም የሚችል። እኛ አላህ ስብሓነ ወተዓላ ብናውቀው መቼም ለስህተት ለመስራት ናፍር ነበር። ግን ሰው ስለሆን የአላህ ታላቅነት ብዙ አይገባንም። ከራሴ ጀምሮ ማለት ነው። ቢገባንም ንረሳለን ሰው ስለሆን። እና አላህ ስብሓነ ወተዓላ ደግሞ ኩሉ ብን ኣደም ኸጣእ፣ ረሱል ሰለላሁ ዐለይሂ ወሰለም እንደነገረን የሰው ልጅ ሁሌ ይሳሳታል። ኩሉ ብን ኣደም ኸጣእ ወኸይሩል ኸጣኢነ ተዋቢን። አሁን ተሳስቶ ራሱ፣ ተሳስቶ ይቅርታ ብሎ የሚጠይቅ፣ አላህ ስብሓነ ወተዓላ ይቅር በለኝ ብሎ የሚጠይቅ ያ ነው የሚወደድ። እልህኛ አላህም አይወደውም፣ ሰውም አይወደውም። ስለዚህ በዚህ መግቢያ ሆኖ የሱረት ሉቅማን እንቀጥላለን ማለት ነው። ثم أخبر سبحانه عن إمهاله واستدراجه لهؤلاء المشركين بقوله። ለእነዚህ ሙሽሪኮች ደግሞ፣ አሁን በትግርኛ እመጣለሁ። ለሙሽሪኮች ደግሞ አላህ ስብሓነ ወተዓላ እስቲድራጅ አደረገላቸው። እንዴት ነው? እድል ሲሰጣቸው للمشركين نمتعهم قليلا في هذه الدنيا الفانية ثم يوم القيامة نضطرهم إلى عذاب غليظ. أي نلجئهم ونسوقهم إلى عذاب فظيع وهم في عذاب جهنم. ولئن سألتهم، يعني وإن سألت أيها الرسول هؤلاء المشركين من خلق السماوات والأرض، من خلق السماوات والأرض على هذا النظام البديع وسخر الشمس والقمر أي ذللهما لمنافع العباد ليقولن معترفين الله هو الذي فعل ذلك وحده. قل الحمد لله الذي أظهر حجته عليهم بل أكثرهم لا يعلمون، أي لا يعلمون ولا يتدبرون من الذي يستحق الحمد والشكر، فلذلك أشركوا مع الله غيره، علما بأنهم لا يعذرون بهذا الجهل، لأنهم يشهدون بفطرتهم أنه سبحانه الخالق الرازق. إذن فعليهم أن يتفكروا بعقولهم ليعلموا أنه سبحانه المستحق وحده للعبادة، لأن غيره لم يخلق شيئا ولم ينعم شيئا. ከመጀመርያ ስናስታውሰው ወደዚ ኣያ ሳንገባ ማለት ነው፣ ሉቅማን፣ ሱረት ሉቅማን ዓለይሂ ሰላም ወይ ደግሞ ሉቅማን ርድዋኑላህ ዓለይሂ ነቢይ ያሉት አሉ። አንዳንዶች ደግሞ ሳሊሕ ብለዋል። መጀመሪያ ለልጁ ሲነግረው ምንድን ነው ያለ? በመጀመሪያ ታስታውሱ ከሆነ ولقد آتينا لقمان الحكمة أن اشكر لله ومن يشكر فإنما يشكر لنفسه ومن كفر فإن الله غني حميد. وإذ قال لقمان لابنه وهو يعظه يا بني لا تشرك بالله إن الشرك لظلم عظيم። ስለዚህ ከመጀመሪያ ለልጁ ሲመክረው ማለት ነው፣ ሽርክ አታሻርክ በአላህ ስብሓነሁ ወተዓላ፣ ሁለተኛ፣ ሶስተኛ፣ አንደኛ ምናምን አታርግ ብሎ ሲመክረው ማለት ነው። አሁንም በዚህ አያቶች ደግሞ መጨረሻ ላይ አላህ ስብሓነሁ ወተዓላ ለእነዚህ ሰዎች ሽርክ የሚያደርጉ፣ በአላህ ስብሓነሁ ወተዓላ ሌላ ሁለተኛ ሶስተኛ የሚያደርጉ ወይ ደግሞ ሳሊሖች የሚያስገቡ ወይ ደግሞ በተለያየ ሽርክ የሚያደርጉ ሰዎች፣ እነዚህ አላህ እድል ይሰጣቸውና መጀመሪያ፣ በኋላ ግን የውመል ቅያማ ትልቅ ቅጣት እንደሚጠብቃቸው አላህ ስብሓነሁ ወተዓላ በዚህ አያቶች ይነግረናል ማለት ነው። ስለዚህ ኑመቲዕሁም ብለዋል። መጀመሪያ ኑመቲዕሁም ቀሊለን፣ እዚህ ዓለም ላይ ሙትዓ ያደርጋሉ፣ ይደሰታሉ፣ ጥሩ ኑሮ ይኖራሉ። ተዋቸው። ግን መጨረሻ ላይ ሲመጡ ግን ወደ የውመል ቅያማ ምን እንደሚጠብቃቸው፣ ኑመቲዕሁም ቀሊለን ሱመ ነድጠርሁም ኢላ ዐዛብን ገሊዝ፣ በጣም ኃይለኛ የሆነ ስቃይና ቅጣት እየጠበቃቸው ነው። እነዚህ ሽርክ የሚያደርጉ፣ የሚያሻርኩ ደግሞ ከአላህ ጋራ ሌላ የሚያስቀምጡ ማለት ነው። ሰው ሊሆን ይችላል፣ ጣዖት ሊሆን ይችላል፣ ነቢ ሊሆን ይችላል፣ ገንዘብ ሊሆን ይችላል፣ የራሱ አስተሳሰብ ሊሆን ይችላል። ኢላሁ ሀዋህ ብለዋል። ሀዋ ስሜቱ የራሱ እንደ አላህ ሸሪዓ የሚያደርግልን፣ ህግ የሚሰጠን በራሱ ስሜት ይሄዳል። የራስህ ስሜት ተከተል ባክህ፣ የራስህ ልብህን ስማ፣ ጭንቅላትህን የሚልህ አድርግ። እንደሱ ሙእሚን አያርግም። በጭንቅላቱ ብቻ አይሄድም። አላህ በሚለው ቃለ አላህ ወቃለ ረሱል እያለ ነው የሚሄደው። ስለዚህ ሌላ በጭንቅላቱ ብቻ የሚሄድ ከሆነ ከአላህ ጋራ አምልኮት ከማድረግ ትቶ ሌላ ነገር እያሻረከ ነው። ስለዚህ እነዚህ ደግሞ ትንሽ ጊዜ ይቆያሉ፣ ትንሽ ጊዜ ይደሰታሉ በዚህ ዓለም። የሚጠብቃቸውን ግን በጣም ኃይለኛ መጥፎ ነገር ነው አላህ ብለዋል ማለት ነው። ወለኢን ሰአልተሁም፣ ስትጠይቃቸው ማን ነው ይህን ሁሉ የፈጠረ፣ ሰማዩ መሬቱ ይህን ሁሉ በተአምር መንገድ የፈጠረው ብትላቸው አላህ ይላሉ። የፈጠረማ ጌታ ነው የሚሉት። እንዴ ማን ይፈጥረዋል? ሌላማ እስኪ ያምጥሉን አንድ ሰው፣ እኔ ይህን ሰማይ ፈጥሬዋለሁ፣ ይህን ሰማይ እኔ ሰርቼዋለሁ፣ ባህር እኔ አርጌዋለሁ ብለው የሚናገር እስካሁን ድረስ ሰው ይገኛል ወይ አለ? የለም፣ በፍጹም ሊገኝ አይችልም፣ ሊመጣ አይችልም፣ ሊሆን አይችልም። እንስሳ እኔ ፈጥሬዋለሁ ወይ ደግሞ ሰው እኔ ፈጥሬዋለሁ ብሎ የሚናገር አለ? የለም። ስለዚህ ብትጠይቃቸው ማን ነው ይህን ሁሉ የፈጠረው፣ ይህ ተአምር ያለው ተፈጥሮ በሙሉ ነገር ብለህ ብትጠይቃቸው አላህ ነው የሚሉት። ስለዚህ አላህ ከሆነና ለምንድን ነው የምታሻርኩት? ለምንድን ነው ሌላ ነገር በጎን የምታደርጉት? ለምን አላህ ብቻ አንድ ጌታ ለምን አታምልኩት? አንድ ላኢላሃ ኢለላህ መሐመድ ረሱሉላህ ለምን ብቻ እንደሱ አይሆንም? እንደሱ ከሆነ ለምን ስህተት ታደርጋላችሁ ነው የሚለው። ወኢን ሰአልተሁም፣ ስትጠይቃቸው ያ ሙሐመድ ሰለላሁ ዐለይሂ ወሰለም፣ ደግሞ በኋላ እመቱ፣ መን ኸለቀ ሰማዋት ወልአርድ ዐላ ሀዘ ኒዛም አልበዲዕ ወሰኸረ ሸምሰ ወልቀመር፣ ፀሐዩና ጨረቃው ሁሉም ከዋክብቱ ሁሉ አላህ የፈጠረው ማን ብትላቸው፣ አይ ዘለለሁማ ሊመናፊዕ ልዒባድ፣ ለሰው ሊጠቀምበት አላህ የፈጠረው ለየቁሉና ሙዕተሪፊን፣ በራሳቸው አምነው አላህ ነው የሚሉት። هو الذي فعل ذلك وحده قل الحمد لله። ስለዚ ኣልሓምዱሊላህ እናንተ እንደሱ የምታምኑ ከሆነ፣ الذي أظهر حجته عليهم፣ የአላህ ተአምርና ማስረጂ አላህ ስብሓነ ወተዓላ አሳያቸው ለሁሉም ሰው። ምክንያቱ አንድም አላህ በዚህ በሽታ በኮሮና ጊዜ ራሱ ሁላችን ተንበርክከን ወደ አላህ ብቻ ነው ያጠጋ ነው። ሁላችን አማኒ ያለ አማኒ ያልሆነ፣ ሙስሊሙ ያ ሙስሊም ያልሆነ ሁሉ ወደ ፈጣሪ ነው የተጠጋ። ምክንያቱም ማንም ሊፈታው አይችልም ይህን ጉዳይ አላህ በስተቀር። بل أكثرهم لا يعلمون፣ ግን ብዙ ሰዎች አያውቁም። ብዙ ሰዎች በዚህ ዓለም ያሉት ይሄ የአላህ እንትን መሆኑ አያውቁም። ስለማያውቁ ናቸው እኮ ሽርክ ያደርጋሉ፣ በሬ ያመልካሉ፣ አይጥ ያመልካሉ። የማያምልኩት ነገር አለ? መዓት ነገር ያመልካሉ። የአላህ እንደዚህ አይነት ቢያውቁ እንደሱ ያደርጉ ነበር? አያደርጉም፣ አያደርጉም። ምክንያቱም በጣም ያሳፍራል። አንድ አላህ የሰጠው ጭንቅላት፣ አላህ ስብሓነ ወተዓላ ያከበረው ሰው ለአይጥ ሲያመልክ፣ ለበሬ ሲያመልክ በጣም አሳፋሪ ነው። ግን አሉ፣ መዓት አሉ። ከዛ በላይ ሌላ ነገር፣ እሳት የሚያመልኩ አሉ፣ ሰው የሚያመልኩ አሉ። አላያችሁም? እነዚህ ሙስሊሞች ተብሎ ሳሊሖች ይመስላሉ። ልብሳቸው መስጊድ ላይ ሆነው ለአንድ ሰውዬ እንዴት ሲሰግዱለት አላያችሁም? እጁ ሲስሙት፣ ገንዘብ ሲሰጡት፣ ሰውየው እንደዚህ የእሱ ምራቅ እንደ እንትን ተብሎ፣ እንደ መድኃኒት ተብሎ የሚጠቀም፣ ይሄ እኮ ሰው ማምለክ ማለት ነው። ግን ሙስሊም ነው የሚሉት እነሱ። መስጊድ ይገባሉ፣ ቁርአን ይቀራሉ፣ ግን ሙሽሪኪን ናቸው። እነዚህ ሙሽሪኪን አላህ ስብሓነ ወተዓላ ምንም ኃጢአት ይዛችሁ ብትመጡ እቀፍርላችኋለሁ፣ ሽርክና ኩፍር ግን አልቀፍርላችሁ ብለዋል። ስለዚህ ለዚህ ጥንቃቄ ያስፈልገናል። أي لا يعلمون ولا يتدبرون من الذي يستحق الحمد والشكر። አላህ መገዛት ለአምልኮት ለአላህ ነው የሚገባው። ማመስገን አላህ ስብሓነ ወተዓላ የሚገባው። እሱ ነው የፈጠረን፣ እሱ ነው የሚረዝቀን፣ እሱ ነው ዝናብ የሚያመጣልን፣ እሱ ነው ሁሉ ነገር የሚያደርግልን እና ለሌላ ሂደን አምልኮት ማድረጋችን ያሳዝናል። በጣም ያሳዝናል። አላህ ስብሓነ ወተዓላም ራሱ እንዴት ብሎ ነው ሰው የሚክደው? እኛ ለሰው፣ ሰው በሰው ራሱ አንድ ሰው ጥሩ ሲያደርግልህ፣ አንተ ምናልባት ምንም ነገር አልነበረህም እና አንድ ሀብታም ሆኖ ለአንድ ድሃ ሊረዳው ይችላል፣ ሱቅ ይከፍትለታል፣ ምን ያደርግለታል። በኋላ ይህን ሀብታም ሆኖ ለዚህ ጥሩ ያደረግለት ሰው እንዲሁም ፊቱም አያሳየውም። ይሄ አይደብርም? ይሄ መካዱ ራሱ ሁሉ ሰው ይሄ እንደዚህ ያደረገለትና አሁን እንደዚህ ይረሳው ይባላል። ለሰው ልጅ ራሱ እንዴት ብሎ ለጌታ እንደሱ ሲደረግ አናዝንም? እንኳን ለጌታ ለሰው ራሱ ጥሩ ያደረግልህ ሰው ስትክድ ጥሩ አይደለም። መካድ ማለት ነው። ኩፍር ማለት መካድ ማለት ነው። ስለዚህ አላህ ስብሓነ ወተዓላ በዚህ መልክ ማለት ነው፣ أي لا يعلمون ولا يتدبرون من الذي يستحق الحمد والشكر، فلذلك أشركوا مع الله غيره علما بأنهم لا يعذرون بهذا الجهل، لأنهم يشهدون بفطرتهم أنه سبحانه الخالق الرازق. إذن فعليهم أن يتفكروا بعقولهم ليعلموا أنه سبحانه المستحق وحده للعبادة، لأن غيره لم يخلق شيئا ولم ينعم بشيء. ስለዚህ እነዚህ በጃህል፣ በአለእውቀት፣ በኢግኖራንት ማድረጋቸው አላህ ስብሓነ ወተዓላ ዓፉ አይላቸውም። ስላላወቅኩ ብለህ ለነገ ጠዋት ለአላህ አላቅም ነበር ማለት አይፈቀድም። ምክንያቱም በተፈጥሯችን አላህ ስብሓነ ወተዓላ እሱ ፈጣሪ እንደሆነ ልናቅ በብዙ መልክ አላህ አሳይቶናል። ስለዚህ ያ ውስጣችን ሰምተን መጠየቅ አለብን፣ ሰርች ማድረግ አለብን እንጂ እኔ፣ የኔ ቤተሰብ፣ የኔ አገር፣ የኔ ህብረተሰብ፣ የኔ እንደዚህ አለኝ ብለን በዛ መሄድ አይፈቀደንም። ምክንያቱ ያ ተፈጥሮ የተበላሸ ተፈጥሮ ካለ አንድ ህብረተሰብ ለሱ አስተካክሎ ሂዶ መጠየቅ አለበት። እኛ ራሱ በሙስሊም ፋሚሊዎች ራሱ በሀገራችን በተለያየ ቦታ ስንት ሽርክ የሚወስዱት ከወላጆቻቸው ከድሮ ሰዎች ነው የሚቀበሉት። እና አላህ ጥሩ ተፈጥሮ ሰጥቶህ ውስጥህና ጭንቅላት ሰጥቶህ ከመጀመሪያ ስትቀበል መጠየቅ አለብህ። ለምንድን ነው ይሄን ማድረግ? እኔ እናቴ የሽርክ ነገር ማድረግ ካየኋት መቀበል የለብኝም፣ መጠየቅ አለብኝ። ምክንያቱ እነሱ ያለ እውቀት ከወሰዱት እኛ ደግሞ በዛ ምክንያት አላህ አይምረንም። ጃህል መኖሩ በዚ ኣላህ ኣይቀበሎም። ኣውቀህ ብታረግ ሽርክ ብታረግ ትቀጣለህ፣ ሳታቅ ሽርክ ብታረግ ትጠየቃለህ። ስለዚ ለዛ ነው ደሞ ኣላህ ስብሓን ወተዓላ ኣንቢያቶች የላክልን፣ ተለያየ መጽሐፎች ላክልን፣ ቁርኣን ላክልን ለሁሉ ለማሳወቅ ደሞ ይሄ ሽርክ ኣይፈቀድም፣ ይህን ሓላል፣ ይህን ሓራም፣ ይህን አድርጉ፣ ይህን አታድርጉ ተብሎ ይህን ሁሉ እያለ ቁርኣን ሰው ይዞ እንዴት ብሎ ሙሽሪክ ይሆናል? ቁርኣን ይዞ ኣላህ ያወረደው ቃል ይዞ በስንት ሙስሊም ሀገር በስንት ሙስሊም ግን መዓል ኣሰፍ በጣም ያሳዝናል፣ ሽርክ ያደርጋሉ። ስለዚ ናብ ትግርኛ ክንምለስ ኢና ማለት እዩ። ያው እቲ ዝበልናዮ ክንደግሞ ኢና። እዚ ስለ ዝጀመርኩዋ ብትግርኛን ብኣምሓርኛን እምበር ካልእ ግዜ እንሻላ ከምቲ ዝበልኩኹም ማለት እዩ። ኣላህ ስብሓን ወተዓላ ኣብዚ ክነግረና ከሎ ማለት እዩ ነቶም ሙሽሪኪን ንቁሩብ ግዜ ክምትዑ እዮም፣ ንቁሩብ ግዜ ክፀንሑ እዮም። ደሓነይ እዚ ዱንያ ይመትዕሉ ማለት እዩ። نمتعهم قليلا في هذه الدنيا الفانية፣ ኣብዛ ዘይትጠቅመት ዱንያ፣ ዋጋ ዘይብላ ዘይትረብሐት ዱንያ ንሓፂር ዓመታት 50፣ 60፣ 100፣ 120 ክኸውን ይኽእል። ነዛ ዘይትጠቅመት ዱንያ ሓፃር ግዜ ክምትዑ እዮም ኣብ ዱንያ። ثم يوم القيامة፣ يوم القيامة ግን ክምለሱ ኢኹም ናባይ ኢሉ ረቢ፣ ክምለሱ ኢኹም። ثم نضطرهم إلى عذاب غليظ፣ ብጣዕሚ ሓያል ዝኾነ ብርቱዕ ዝኾነ ቅፅዓትን ሓዊ ጀሃነምን ይፅበየኩም ኣሎ ኢሉ ኣላህ ስብሓን ወተዓላ ማለት እዩ። يعني وإن سألت أيها الرسول፣ ኣንታ ረሱል ሙሓመድ صلى الله عليه وسلم እንድሕር ሓቲትካዮም ሲ ነዞም ህዝቢ من خلق السماوات والأرض፣ መን እዩ ሰማይን መሬትን ኸሊቕዎ፣ መን እዩ ፈጢርዎ ኢልካ ተሓቲትካዮም እንታይ እዮም ክብሉ? መን እዩ ፈጢርዎ? ብከምዚ ዓይነት ተኣምር ዝኾነ ሰማይ ስጋብ ሕጂ ወዲ ሰብ ስጋብ ሕጂ ሰርች ገይሩ ኣይወድአን፣ ስጋብ ሕጂ ኣይፈለጥናን ይብሉ ኣለዉ። ስጋብ ሕጂ እዚ ኩሉ ፈሊጦም፣ እዚ ኩሉ ዕልሚ ብዛዕባ ዝተፈላለየ ፕላኔት፣ ብዛዕባ ማርች ድዩ ብዛዕባ ገለ ድዩ ብዛዕባ ተዛሪቦም ጋና ሓድሽ ነገር ብዙሕ። ኣላህ ስብሓን ወተዓላ እንታይ ኢሉ? وما أوتيتم من العلم إلا قليلا ኢሉ ረቢ ኸዓ። ረቢ ኢሉ እቲ ዕልሚ ትብልዎ ዘለኹም ንስኻትኩም እንዲሁም ወላ ሓንቲ ዜሮ ውሕድ ኢኹም ተዋሂብኩም ኢሉ ረቢ። وما أوتيتم من العلم إلا قليلا። እዚ ኩሉ ወዲ ሰብ በዚ ኩሉ ፍልጠት ዝኽበረሉን ዝፍስሓሉን ዘሎ ንረቢ ልዓለሚን ኣበይ በፂሐ ኢሉ ብቴክኖሎጂ ድዩ ብገለ ድዩ እዚ ኩሉ ልዕልነት ዝስምዖ ዘሎ ወዲ ሰብ ኢልዎ ረቢ ልዓለሚን እንዲሁም እቲ ዕልሚ ናትካ ቁሩብ ትለ እዩ፣ ውሕድ ኢኻ ተዋሂብካ ተባሂሉ። ወዲ ሰብ ውሕድ ኢኻ ተዋሂብካ ተባሂሉ። ብዙሕ ዕልሚ ተዝወሃብ ብዙሕ ፍልጠት ተዝወሃብ ዳ እንታይ ምገበረ ነይሩ? እዚኣ ንእሽተይ ፍልጠት ፈሊጡ ኸማነይ ንረቢ ክሒዱ። ልክዕ ከምዚ ፍርዖን أنا ربكم الأعلى ዝበለ ልክዕ ሕጂ እውን ወዲ ሰብ ከምኡ እዩ ዝብል ዘሎ። ኣነ እየ፣ መን ኣሎ ኸማይ? ኣነ ብዝበፂሐ፣ ንሕና እዚ ንገብር ኢና፣ ንሕና እዚ ንፈልጥ ኢና ይብል ኣሎ ማለት እዩ። ግን ምስዚ ኩሉ ግን ረቢ ልዓለሚን ነዚ ኩሉ ሰብ ኣብዚ እዋን እዚ ኸማን ኣንበርኪኽዎ ማለት እዩ። ስለዚ ኣይ أي نلجئهم ونسوقهم إلى عذاب فظيع وهو عذاب جهنم يوم القيامة ማለት እዩ። ولئن سألتهم ድሕር ሓቲትካዮም ማለት እዩ መን እዩ እዚ ኸሊቕዎም ነዞም ሙሽሪኪን እንተተሓቲቶም ማለት እዮም፣ በዚ ተኣምር ዝኾነ መንገዲ መን ኸሊቕዎ እንድሕር ኢልካ وسخر الشمس والقمر፣ ፀሓይ፣ ወርሒ፣ ከዋኽብቲ፣ እዚ ኩሉ ረቢ ንዓና ክንጥቀመሉ፣ ንዓና ክንፈልጠሉ፣ ብዙሕ ነገር ክንሪኦሉ ረቢ ልዓለሚን ገይሩልና ማለት እዩ። እዘን ኩለን ኣየራት ለይቲ ክዝውራ እንከለዋ ብመብራህቲ ጥራይ ኣይኮነን፣ ብከዋኽብቲ ኣለዎም ምልክት ገይሮም ዝኸዱ ንባዕሎም ዓለም ዓለም ካልእ ዓለም ንሕና ደይንፈልጦ ዓለም ትምህርቲ ተማሂሮም ክዝውሩ ከሉ ለይትን ቀትርን ክዝውሩ ከለዉ ኣብ ፀሓይን ኣብ ወርሕን ኣብ ፀልማት ግዜን ዓጂብ እዩ ዝኾነካ። ስብሓንላህ ወዲ ሰብ ተራቒቑ ኸማንሲ ኣበይ በፂሑ? ብሳተሊት ዝኣክል ኩሉ ሰብ ኣብ ሓደ ኣብዚ ቦታ ኮይኑ ንዓለም ሙሉእ ክበፅሕ ይኽእል። ስብሓንላህ ያኒ ረቢ ልዓለሚን በዚ ሂብዎ ዘሎ ሓንጎል ወዲ ሰብሲ ኣበይ ተራቒቑ በፂሑ? እዚ ወዲ ሰብ እኮ ረቢ ልዓለሚን እኮ ወላ ኣብቲ ነብስኹም ኣቲኹም እስከ ረኣይዎ፣ መን እዩ ፈጣሪኹም፣ መን እዩ ከምዚ ገይሩ ብከምዚ መልክዕ ገይሩ ኸሊቑኩም እስከ ተመራመሩ እኳ ኢሉና። وفي أنفسكم أفلا تبصرون፣ ወላ ነብስኹም ርኢኹም ከማን ኣይርድኣኩምን፣ ኣይትሓስቡን፣ ኣይተስተንትኑን፣ ኣይትመራመሩን። መን እዩ ዝፈጣሪ ዓይነት እዚ ከምዚ ተኣምር ዝኾነ ገይሩ ዝኸለቐና እሲ ንዕኡ ክነምልኮት ክንገብር ይግብኣና እምበር ንደቂ ሰባት ክነምልኽ ይግብኣና? ደቂ ሰባት ከማና ረቢ ዝፈጠሮ ንዓና ረቢ ንስኻትኩም ብነፃነት ንዓይ ንዓይኹም ኣነ ፈጣሪ ኩሉ ዝኽእል ንዓይ ጥራይ ትገዝኡን ኢሉና። ንረቢ ምግዛእ ማለት እኮ ብጣዕሚ ልዕልነት እዩ። ንወዲ ሰብ ከማኻ ሽንቲ ቤት ዝኣቱ፣ ከማኻ ዝድቅስ፣ ከማኻ ዝበልዕ፣ ከማኻ ዝደክም፣ ከማኻ ዝሓምም፣ ከማኻ ዝመውት፣ ከማኻ ኩሉ ነገር ዝገብር ንዕኡ ክትግዝኦ ግን ነዚ ኩሉ ረቢ ልዓለሚን ካብዚ ሕማቕ ናህና ኩሉ ጉድለት ዘለዎ ዘይብሉ ጉድለት ረቢ ልዓለሚን ኣይድቅስ፣ ኣይወልድ፣ ኣይውለድ፣ ኣይደክም፣ ከም ናህና ዘይኮነ ስብሓነሁ ወተዓላ፣ ሰብኣይ ኣይኮነ፣ ሰበይቲ ኣይኮነ፣ ለይሰ ከሚስሊሂ ሸይ ስብሓነሁ ጀለ ጀላሉሁ፣ ኣልጀባር፣ ኣልሙተከብር፣ ኣልሙተዓል፣ ኣራሕማን፣ ኣራሒም፣ ኣልቀዲር፣ እዚ ኩሉ ኣስማእ ኣላህ ስብሓነሁ ወተዓላ ዘለዎ ጎይታ፣ ንሕና ከመይ ጌርና ንዕኡ ገዲፍና ኣንጭዋን ድሙን ወላ ኣብዑርን ሓውን ዝኣምን ኣብዚ እዋን እዚ ሰብ ዘሎ? ደቂ ሰባት ከማኻ ተጎንቢሖም ክሰግዱሎም ከለዉ ርኢኹሞም ዘለኹም? ኣስላም ተባሂሎም ኣብ መስጊድ እግሮም ይስዕምዎም፣ ኢዶም ይስዕምዎም። ወዲ ሰብ ከመይ ያዕኒ ስብሓንላህ የሕዝነካ። ለኣኑ ረብል ዓለሚን ካብቲ ዝጸልኦ ብዱንያ ኣብ ዓለም ማለት እዩ ሽርክን ኩፍርን እዩ። ለይሰ ባዕደል ኩፍሪ ዘንብ። ሕጂ ምስ ካፍር፣ ካፍር ሕጂ ኣይትሓዙለይ ካፍር ኣይትበሊ ዝበልኩም ኣሕዋት ማለት እዩ። ካፍር ማለት ከሓዳይ ማለት እዩ። ክነግረኩም ንኣብነት ሕጂ ሓታ ኣብ ሓዲስ ኣሎ ንደቂ ኣንስትዮ ሓደ ካብቲ ዓቢ ጌጋ ዝገብርኦ ማለት እየን ኢሉ ረሱል ዐለይሂ ሰላም ንዓና ነጊሩና ማለት እዩ። ተጠንቀቓ፣ ኣብ ዮመል ቅያማ ኣብቲ ጀሃነም ብዙሓት ደቂ ኣንስትዮ ርእየ ማለት ጀሃነም፣ እሱ ኸዓ ብኽልተ ምኽንያት። ንምንታይ? ሓደ ነገር ይልዕና እየን፣ ይረግማ እየን፣ ረገምቲ እየን። ደቂ ኣንስትዮ ንረግም ኢና ማለት እዩ። መርገም ነብዝሕ ሓደ። ካልኣይ ከኣ የክፉርነ ልዓሺር። ሕጂ ኩፍሪ ማለት የክፉርነ ልዓሺር ይኽሕዳ ማለት እዩ። ይኽሕዳ ነቲ በዓል ቤታ፣ ነቲ ወዲ ተባዕታይ ኣብቲ ሕብረተሰብ፣ ኣብቲ ፋሚሊ ኣገለ ጽቡቕ ዝገብረላ ዝጸንሐ ክንደይ ዓመታት ይገብረላ ምሽ፣ ሓደ መዓልቲ ከጉድል ከሎ ክላእ እስኻ እንታይ ጌርካለይ ትፈልጥ ትብሎ ማለት እዩ። እዚ እዩ ምኽሓድ ማለት እዩ። ኩፍር ኒዕማ ይበሃል እዚ። ኩፍር ማለት ምኽሓድ ማለት እዩ። ስለዚ እቲ ቁርኣን ዝገልጾ ብኸምኡ ምኽንያት እዩ። ሙሽሪኪን ካ ዘሻርኩ ምስ ረቢ ማለት እዮም። ሓደ ረቢ ንበይኑ ዘይግዝእዎ ሽርክ ምስኡ ዝገብሩ ማለት እዮም። ሰብ ክኸውን ይኽእል ከም ዝበልናዮ፣ እምኒ ክኸውን ይኽእል፣ ጣኦት ክኸውን ይኽእል፣ ገንዘብ ክኸውን ይኽእል፣ ተሻርክ ማለት እዩ። ስለዚ ኣብቲ ቁርኣን ዘቐመጦ ነገር ኣነ ናይ ባዕለይ ካልእ ከምጽእ ኣይክእልን እየ። ደሓር ከኣ ኣህለል ኪታብ ከኣ እንታይ ይበሃሉ? ኣነሳራ ይበሃሉ። ክርስትያን ወይ ድማ ነሳራ ይበሃሉ። ኣህለል ኪታብ የሁዳውያን ከኣ በኒ እስራኤል የሁዳውያን ይበሃሉ ማለት እዩ። የሁዳውያን፣ በኒ እስራኤል፣ ነሳራ፣ እዚታት ሙስጠላሓት እዚታት ንጥቀመሉ ማለት ኢና። ሰብ ግን ከምዚ ካፍር ክትብሎ ከለኻ ጸርፊ ይመስሎ። ማለት ብዓይኒ ረቢ ዓቢ ሕማቕ ማለት እዩ። ሕማቕ እዩ። ኣነ ካፍር ክኸውን ረቢ ኣይደልየንን። ወላ ብኩፍሪ ኒዕማ፣ ብኒዕማ ክኽሕድ ኣይደልን እዩ ረቢ፣ ወላ ብህላውነቱ ክኽሕዶ ኣይደልን እዩ። ረቢ የለን ኢሎም ዝኽሕዱ እዚኦም ከሓድቲ፣ በቃ የለን፣ ፈጣሪ የለን ዝብሉ እዚኣቶም ኩፋር ይበሃሉ። እዚኣቶም ክሒዶም። ብእንግሊዝ እንታይ ማለት እዩ? ካቨር ማለት እዩ። ካቨር ክበሃል እንታይ ማለት እዩ? ረቢ እንዳሃለወሲ የለን ኢልካ ትኽሕዶ ትሽፍኖ ማለት እዩ። ኣሎ እኳ እዩ ረቢ፣ ፈጣሪ እኳ ኣሎ እዩ፣ ፈጢሩና እኳ ኣሎ እዩ። ግን ንሕና እንታይ ንገብር ኣለና? ከምዚ ሽፋን ትገብረሉ፣ ትሽፍኖ፣ የለን ኢልካ ትኽሕዶ ማለት እዩ። እዚ ኣባህላ ማለት እዩ። ካልእ ወላ ሓንቲ ትርጉም የብላን። ንኣብነት ሓደ ሰብ ኣሎ፣ ያኒ ዓቕል፣ ንኣብነት ሕጂ መስተ ክሰቲ ከሎ፣ እቲ ዓቕሊ ናሃቱ እቲ መስተ የጥፍኦ ማለት እዩ። ይኸምር፣ ይሽፍኖ ማለት እዩ። እቲ የኽሙር፣ ካብቲ ኸምር፣ ካብ ኸምር ኣምፂኡ ነቲ ሓንጎሉሲ ይሽፍኖ ማለት እዩ። ካብቲ ኖርማል ኣሰራርሓ ክሰርሕ ዝግብኦ ሓደ ሰብ መስተ ሰትዩ እንታይ ይኸውን? ኸላስ የለን፣ እቲ ሓንጎል ኖርማል ኣይከውንን እዩ። ሽዑ ዝኾነ ሰብ ዘይገብሮ ይገብር ማለት እዩ። ስለዚ እቲ ኩፍር ማለት ከኣ ምኽሓድ እንዳሃለወ የለን ማለት፣ ረቢ እንዳሃለወ የለን ክትብል ከለኻ፣ ረቢ እንዳሃለወ ንበይኑ ክንግዝኦ ዝግብኣና ምስኡ ሽርክ ምግባርና፣ ምስኡ ካልኦት ምቕማጥና ማለት እዩ። ስለዚ ሽርክን ኩፍርን፣ ሙእሚን ከኣ ኢማንኛ ይበሃል ማለት እዩ፣ ኣማኒ ይበሃል ማለት እዩ። ሙናፊቅ ከኣ ክልተ ዝሓዘ ማለት እዩ። ብደጊኡ ኣማኒ ይኾነልካ ንዓኻ፣ ብውሽጡ ግን ከሓዳይ እዩ። ስለዚ ረቢ ከኣ ካብቶም ዝጸልኦም ድማ እዚኦም ሙናፊቂን። إن المنافقين في الدرك الأسفل من النار ኢሉ ረብል ዓለሚን። እቲ ዝኸፍአ ስቓይ ሓዊ ጀሃነም ከኣ እዞም ክልተ ገጾም፣ እዞም ሕማቓት ኣብ መንጎ ኣትዮም ምሳኻ ኣማኒ መሲሎም ይቐርቡ፣ ደሓር ብድሕሬኻ ካልእ ይገብሩ። ንዓኻ ካልእ ይምህዙልካ፣ ክንደይ ነገር ሕማቕ ይሓስቡልካ፣ ክንደይ ነገር ከባእሱኻ ይፍትኑ። እዚኦም ሙናፊቂን ይበሃሉ። ስለዚ ኩሉ ኣብ ቁርኣን እዚ ነናቱ ሰብ ንምንታይ እዩ? እዚ ኸዓ ሕጂ እዚ ቁርኣን እዚ ንመን እዩ? እዚ ቁርኣን እዚ ነቲ ኣማናይ እዩ፣ ንሙስሊም እዩ መጺኡ። ንኸስልም ዝደለየ ማለት እዩ። ነቲ ኢማነኛ ክኸውን ዝደለየ። ሕጂ ዝኾነ ሰብ ከዓ እዛ ቁርኣን ኣንቢቡ ክኣምን ይኽእል እዩ። ኦኬ፣ ኣብዚኣ ክኣቱ ከሎ ኢማነኛ ስለ ዝበሃል፣ ኣብዚ ቁርኣን እዚ ከዓ ረቢ ይነግረና ኣሎ፣ ኣንቱም ኢማነኛታት፣ እቶም ኩፋር ከምዚኦም፣ እቶም ከሓድቲ፣ እቶም ሙናፊቂን ከምዚኦም፣ እቶም ሙእሚኒት ረቢ ዝፈትዎም ከዓ ከምዚኦም፣ ንዓና እዩ ዘጠንቅቐና ዘሎ። ስለዚ ኣነ እንታይ ኢማን ክፈልጥ እንድሕር ደልየ ናይ ግድን ናይ ካፍር ክፈልጥ ኣለኒ፣ ኩፍር እንታይ ማለት ክፈልጥ ኣለኒ። ስለዚ ምፅራፍ ንማንም ፀርፊ ይኮነን። ረቢ ዘቐመጠኡ ንኹላትና ንዓና ይነግረና ኣሎ። ኣማ ኣነ ኸይደ ንስኻ ኣንታ ካፍር፣ ኣንታ ከምዚ፣ ኣንታ ከምዚ እንዲኻ ጀሃነም ክትኣቱ ኢኻ ኢለ ክትፃረፍ ግን በፍጹም ኣይፈቕደለይን እዩ። ለኣኑ ኣነ ናይ ባዕለይ ዝሓዝክዎ ነገር የብለይ፣ ዘተኣማምነኒ ነገር የብለይ። ጀሚረዮ ደኣ እምበር ዝወዳእክዎ ነገር የለን። ጀሚርናዮ ደኣ እምበር ዝወዳእናዮ ነገር የብልናን። ምክንያቱ መን እዩ መጠረሽታ ኮይኑ ካፍር ኮይኑ ዝመውት፣ መን እዩ ሙእሚን ኮይኑ ዝመውት ረቢ እዩ ዝፈልጦ። ስለዚ ሓደ ሰብ ናይ ባዕሉ ኢማን ላዕሊ ገይሩ ናይ ካልእ ክፃረፍ ክጅምር ከሎ ሓደገኛ፣ ኣብ ሓደጋ ኣትዩ ማለት እዩ። ስለዚ ኣብ ሪስክ ዞን ኣትዩ ማለት እዩ። ምክንያቱ እስኻ ተኣማሚንካ ማለት ኢኻ። እሞ ሸይጣን ደኣ ካብኡ ሓሊፉ እንታይ ዶ ገይሩ እዩ? ሸይጣን እውን እኮ ከምኡ ኢሉ፣ ኣዳም ፈጢረዮ ኣለኹ፣ ንዓ ንዑ ሰላም ኢልካ ስገደሉ ክበሃል እንከሎ፣ ዋ ኣነ ካብኡ ዝበለፅኩ፣ ኣነ ካብ እሳት ዝፈጠርካኒ፣ ኣነ ነዚ ጭቃ እዚ ሰብ ኣነ ክሰግደሉ ኣይሰግድን ኢሉ ኣብዩ። ትምክሕቲ ሒዝዎ ኣይኣምንን ኢሉ ኣብዩ። ስለዚ ወፂኡ ካብቲ ረቢ ዝኣመሮ ተኣዛዝ ስለ ዝኣወፅኦ ረቢ ከዓ ልዒንዎ ማለት እዩ፣ ረጊምዎ። ንስኻ ርጉም ኢኻ፣ ንዘለኣለም ተረጊምካ ኢኻ፣ የብልካን ዕድል፣ ብፍጹም ዕድል የብልካን። እንደገና ታእሽሙ ክትከውን ኢልዎ ማለት እዩ። ረብል ዓለሚን ኣውፂእዎ፣ ካብኡ ወፂኡ። ስለዚ ብከምዚ መልክዕ ኩሉ ነገር ሲእንዎ ማለት እዩ። ስለዚ ነዚ ከዓ ረብል ዓለሚን እንታይ ኢሉ ማለት እዩ? እዚኣቶም የውም ልቅያማ ኣብዚ ዱንያ ቁርብ የፅንሖም ኣሎ። ደሓር ግን የውም ልቅያማ ግን ዓብዪ ሓይለኛ ዝኾነ ዓዛብ ይፅበዮም ኣሎ። ምክንያቱ እንድሕር ሓቲትካዮም መን ይፈጢርዎ ሰማይን መሬትን እንድሕር ኢልካዮም፣ ያ ሙሓመድ ሰለላሁ ዐለይሂ ወሰለም ረቢ እዮም ክብሉኻ። ስለዚ እንድሕር ረቢ ትብሉ ኮንኩም፣ ኣላህ ፈጣሪ ትብሉ እንድሕር ኮንኩም፣ ሓደ ጎይታ ጋድ ፈጣሪ እንድሕር ትብሉ ኮንኩም ደኣ እንታይ የምፅኦ ደኣ እቲ ሽርኪ? እንታይ የምፅኦ እቲ ካልኣይ ምስኡ ምግባር? እቲ ናሃቱ ዝፈጠሮም ኣንብያታት ድዮም? ካልኦት ኣገደስቲ ዝኾኑ ነቲ ሰብ ከብፅሑ ኢሎም መልኣኽቲ ዝለኣኾም ንምንታይ ንዓኣቶም ደኣ ንኢ ከክንዲ ረቢ ኣብ ቦትኦም ተቐምጥዎም? እሳቶም ከማን እኮ ንዓና ረቢ ግበሩና ወይ ድማ ንዓና ተገዝኡና ኣምልኹና ኣይበሉን። ንሳቶም ዝበሉ ኩሎም ኣንብያታት ካብ መጀመርታ ጀሚሮም ስጋብ ረሱል ሰለላሁ ዐለይሂ ወሰለም ረቢ ተገዝኡ፣ ረቢ እመኑ። ንሕና ከማን ከሙስሊሚን ንረሱል ሰለላሁ ዐለይሂ ወሰለም ከም ነቢ ዳ ኢና ነኽብሮ እምበረይ ንሕና ንዕኡ ኣምልኮት ኣይንገብረሉ ኢና። ብዙሕ ሰብ ከምኡ ይመስሎ። ንሕና ንሙሓመድ ሰለላሁ ዐለይሂ ወሰለም ኣምልኮት ንገብረሉ ይመስሎ። ንሕና ፍጹም ኣይፍቀደናን እዩ፣ ብፍጹም። እንዲዮም ረሱል ሰለላሁ ዐለይሂ ወሰለም ኣጠንቂቑና እዩ። ከምቶም ካልኦት ናቶም ኣንብያታት ከም ረቢ ዝገበርዎም ንዓይ ከምኡ ከይትገብሩን ኢሉ ኣጠንቂቑና እዩ። ስለዚ ንሕና ከም ነቢ ኢና ንኣምን እምበር ከም ካልእ ኣይንሪኦን ኢና። እስኪ ሰዓታትና ክንደይ ኮይኑ? ኦኬ። ስለዚ ኣብ ምንታይ በፂሕና ነርና መስለኩም? እንድሕር ከምኡ ኮይኑ ደኣ ንምንታይ ንረብኹም ዘይተመስግኑ? وذلك وحده قل الحمد لله። ስለዚ እምበኣር ኣልሓምዱሊላህ፣ እንኳዕ ረቢ ብማስረጂ እሱ ፈጣሪ ምዃኑ፣ እሱ ወናኒ ምዃኑ እንኳዕ ረኣየኩም ኢሉ ማለት እዩ። الذي أظهر حجته عليهم፣ ንኩሉ ሰብ ረብል ዓለሚን ኣርእይዎ እዩ። ምክንያቱ ኣብ ፅንኩር ኩነታት ክንሪኦ ከለና ሰብ ኩሉ ናብ ረቢ እዩ ዝጓየ። ኩሉ ሰብ ጋድ ዝብል፣ ረቢ ዝብል፣ ኣምላኽ ዝብል፣ ገለ ዝብል ኩሉ ናብ ረቢ እዩ ዝፅጋዕ። ኣብቲ ሰላም ግዜ ዳ እዩ ንካልእ ኣምልኮት ዝህብ እምበር ኣብታ ፅንኩር ኩነታት ክትከውን ከላ ክትርእይዎ ኢኹም የውም ልቅያማ ኩሉ ሰብ ናብ ረቢ እዩ። ኣንታ ረቢ ኢሉ ኩሉ እንታይ ሽሙ ክገብር፣ ወላ እቲ ንካልእ ኣምልኮት ንካልእ ሽርክ ዝገብር ዝነበረ ያዕኒ ኣፃብዕቱ በሊዑ በስናኑ ዝገብሮ እዩ ዝጠፍኦ። ያ ወይለታ ክብል እዩ። ያ ለይተኒ ኩንቱ ቱራባ፣ በኻ ሓመድ ኮይነ ተሪፈ ዝብለሉ ግዜ ክመፅእ እዩ። ምክንያቱ ሽዑ ክርኢ እዩ እቲ ዘምልኮ ዝነበረ፣ እቲ ንብዕራይን ንኣንጭዋን ዝኣምነሉ ዝነበረ ኣምልኮት ዝገብሮ ዝነበረ ክጠዓስ እዩ ማለት እዩ። ስለዚ ከይተጠዓሰ ከሎ ግን ሕጂ ኣብዚ ዓለም እዚ እንከሎ ረቢ ተመለስ ዕድል ኣለካ ይብለና ኣሎ ረብል ዓለሚን። ስለዚ ረብል ዓለሚን እንታይ ኢሉ? الذي أظهر حجته عليهم بل أكثرهم لا يعلمون። ግን ብዙሓት ሰባት እቶም ዝበዝሑ ኣይፈልጡን እዮም። ኣብዚ ዓለምና እቶም ዝበዝሑ ኣይፈልጡን እዮም ኢሉ ረቢ። أي لا يعلمون ولا يتدبرون من الذي يستحق الحمد والشكر فلذلك أشركوا مع الله غيره። ስለዚ ስለ ደይፈልጡ እቲ ናይ ረቢ ዓዘማ፣ እቲ ናይ ረቢ ስብሓነሁ ወተዓላ ጀለ ጀላሉሁ ፈጣራይ ምዃኑ፣ እዚ ኩሉ ነገር ተዝርድኦም ነይሩ ፍጹም ንኻልእ ብጀካ ንዕኡ ንኻልእ ኣምልኮት ኣይምገበሩ ነይሮም። ብስሚላህ። ሰኣን ፍልጠቶም እዮም ከምኡ ገይሮም። علما بأنهم لا يعذرون بهذا الجهل። ግን ዘይምፍላጦም ድማ ጽባሕ ንግሆ የውመል ቅያማ ረብል ዓለሚን ስለ ዘይፈለጥኩም ደሓን ኣይብሎምን እዩ። ዘይምፍላጥካ ይሕትተካ እዩ፣ ፈሊጥካ እውን ይሕትተካ እዩ። ፈሊጥካ እንድሕር ዘይተግቢርካዮ ትሕተት፣ ከይፈለጥካ ከኣ ናብ ካልእ ነገር ተኸድካ ከኣ ትሕተት። ስለዚ ኣብ ቁርኣን ንዓና ምሳሌ ኣብ እስልምና መጀመርታ ሱራ ዝወረደ፣ ኣያ ዝወረደ፣ "እቅራእ፣ ኣንብብ፣ ፍለጥ፣ ተመሃር፣ ፍለጢ፣ ተመሃሪ፣ ኣንብቢ።" ቁርኣን ንሰብኣይ ኣይኮነን ጥራይ፣ ንሰበይቲ፣ ንሰብኣይ፣ ነስላማይ፣ ንዘየስላማይ፣ ንኹሉ ሰብ እዩ። ራሕመተን ሊልዓለሚን ወሪዱ እዚ ቁርኣን እዚ ንኹሉ ሰብ እዩ። ስለዚ ማንም ሰብ ኣትዩ ከንብቦ ይኽእል እዩ። ኣብዚ ቁርኣን እዚ ሲ እንታይ እዩ ትሕዝትኡ ኢሉ ክፈልጥ ክጽዕር ዝደሊ ክረኽቦ ይኽእል እዩ፣ እቲ መልሲ ክረክብ ይኽእል እዩ ማለት እዩ። እቲ ፍልጠት ንኹሉ ሰብ እዩ፣ ንዋላ ሓደ ሰብ ኣይተገደበን። ንተወሰኑ ሰባት ጥራይ ኣይበለናን ረቢ። ናይ ረቢ ንዕማ ርኢኹሞ፣ እቲ ዝበለጸ ቃል ናይ ረቢ ሲ ንኹልኹም ኣንብብዎ ፍለጥዎ ኢሉና። ከምዚ ካልእ ንተወሰነ ሰባት ጥራይ ኣይኮነን ረብል ዓለሚን ገይርዎ ማለት እዩ። ስለዚ ተዝፈልጡ ነይሮም ካልእ ኣይመምለኹን ነይሩ ረብል ዓለሚን። إذ فعليهم أن يتفكروا بعقولهم ليعلموا أنه سبحانه المستحق وحده للعبادة، لأن غيره لم يخلق شيئا ولم ينعم بشيء። ስለዚ ናይ ግድን ንሕና ድማ እቲ ሓንጎልና ኣስሪሕና፣ እቲ ኣእምሮና ኣስሪሕና፣ እቲ ልቦና ኣስሪሕና፣ ዋ፣ እዚ ኩሉ ፈጣሪ ዝፈጠረልና፣ እዚ ኩሉ ንዓና ዝሃበና፣ ጥዕና ዝሃበና፣ ቆልዓ ዝሃበና፣ ርዝቂ ዝሃበና፣ እዚ ኩሉ ዝሃበና ሲ ከመይ ጌርና ኢና ንዕኡ ዝግባእ ገዲፍናስ ንዘይግባእ ሰብ ክነምልክ ወይ ንዘይግባእ ነገር ክንከይድ ኢልና ሲ ባዕልና ክንሓስብ ኣለና። ሕሰቡ፣ ተረድኡ፣ ኣብ ግምት እእትውዎ ኢሉና። ምኽንያቱ ካልእ ሰብ ዘይፈጠረ፣ ካልእ ሰብ ዘይሃበ፣ ዘይረዘቀ፣ ንሕና እንደገና ንዕኡ ተመሊስና ንዕኡ ኣምልኮት ክንገብረሉ ብጣዕሚ ሸም እዩ ማለት እዩ፣ ዘሕፍር ነገር እዩ። ቀጺሉ ዝመጽእ ኣያት ማለት እዩ። ሓቂቀተን ብ6 ወላ ብ10 ዝውዳእ እውን ኣይመስልን ዘሎ። ምኽንያቱ እቲ ኣያታት ብተደብር ኣጸቢቕና፣ ምኽንያቱ ሕልፍ ሕልፍ ክንብሎ ንኽእል ኢና፣ ግን እቲ ተደብር ዘድልየና ንኹሉ ኣያ ቁርኣን ምቕራእ ዘይኮነሲ እቲ ትርጉም ማዕና ናይቲ ቁርኣን ክንፈልጥ ኣለና። እቲ ትርጉሙ፣ እቲ ትሕዝትኡ እንድሕር ፈሊጥናዮ ኢና እንታይ እዩ ካባና ዝድለ ዘሎ፣ እንታይ እዩ ረቢ ካባና ዝደሊ ዘሎ ክንፈልጥ ንኽእል እምበር ሕልፍ ሕልፍ ኢልና ክንዝክሮ እውን ቀሊል ነገር ነይሩ ማለት እዩ። ቀጺሉ ዝመጽእ ኣያ ማለት እዩ፣ ኣብ ኣያ 26 ዘሎ፣ "لله ما في السماوات وما في الأرض خلقا وملكا وتصرفا وتدبرا، فلا يستحق العبادة أحدا غيره، إن الله هو الغني عن خلقه الحميد الذي له الحمد والثناء في كل وقت وحال." ስለዚ "لله ما في السماوات وما في الأرض"፣ እዚ መሬትን እዚ ሰማይን ኩሉ ነገር ንረቢ ስለ ዝኾነ፣ ባዕሉ ዝኸለቆ፣ ባዕሉ ዝውንኖ፣ ባዕሉ ዝእዝዞ፣ ባዕሉ ድላዩ ዝገብሮ ጎይታ፣ "فلا يستحق العبادة أحد"። እዚ ናይ ዓቂዳ ዘረባ እዩ። እዚ ኩሉ ዝገልጸልና ዘሎ ዓቂዳ፣ ናይ እስላማይ ዓቂዳ እምነት ከምኡ እዩ። በቃ ብሓደ ላኢላሃ ኢለላህ ትኣምን፣ ብረሱል ሰለላሁ ዐለይሂ ወሰለም መጠረሽታ ነቢ ምዃኑ ትኣምን፣ ብኩሎም ኣንብያታት ትኣምን፣ ኣምልኮት ከኣ ብጀካ ንረቢ ካልእ ኣይትህብን። ምኽንያቱ እሱ እዩ ዝፈጠረ፣ እሱ እዩ ዝሃበ፣ እሱ እዩ ዝውንን፣ እሱ እዩ ዘሙተና፣ እሱ እዩ ዘተሰአና፣ እሱ እዩ ጀሃነም ዝእትወና፣ እሱ እዩ ጀና ዝእትወና። نسأل الله العفو والعافية። ረብል ዓለሚን ንሱ ናቱ ሪዳ ረቢ ይሃበና። ስለዚ እሱ ስለ ዝኾነ ካብኡ ክንሓልፍ ፍጹም ኣይግብኣናን። لأنه إن الله هو الغني፣ ረቢ ኸኣ ሃፍታም እዩ፣ ንሕና ኣይነድልዮን ኢና። ንሕና እንድሕር ተገዚእናዮ ካልእ ንዓና ኣልጊሱ ካልኦት ከምጽእ ይኽእል እዩ። ካልኦት ዝፈትዎ፣ ዝደልይዎ፣ ክግዝኡ ዝደልዩ፣ ኣምልኮት ክገብሩ ዝደልዩ ረብል ዓለሚን ጠፊእዎ ኣይኮነን። እንድሕር ኣቢኹም ንስኻትኩም "يستبدل قوما غيركم" ኢሉና። ኣይትፈስሑ፣ ያኒ "لا تمنوا علي إسلامكم" ኢሉ። ኣነ ኣስሊመ ኢልኩም ኣይትፈስሑ ኢሉ ረቢ። "لا تمنوا علي إسلامكم، إن الله يمن عليكم." ረቢ ንዓና ዝምንነልና እምበር ንሕና ኣስሊምና ኢልና ኣይኮናን ክንጀሃር ወይ ድማ ክንክበር ወይ ድማ ንሕና ከምዚ ዓቢ ነገር ታሽሙ ዝገበርና። ላ፣ ያኒ "لا تمنوا علي إسلامكم" ኢሉና ረብል ዓለሚን። "بل الله يمن عليكم أن هداكم للإيمان." በል ረቢ እዩ ንዓና ዝምነ ዓለና። ንሕና ረቢ እዩ ንዓና ኢማን ስለ ዝሃበና ንዓና እዩ እሱ ከብለና ዝግብኦ እምበር ንሕና ኣይኮናን ብላዕሊ ኮይና ስለ ዘስለምና ንሕና ንረቢ፣ ዋ፣ ኣስሊምና እንዲና ግዲ፣ ዋ፣ ሙእሚን ኮይና እንዲና ኢና። እንታይ እሞ? ረቢ እኮ ካባኻ እስኻ ኢኻ ዘድልየካ ንረቢ እምበረ ረቢ እኮ ንዓና ኣይነድልዮን ኢና። "لا تمنوا علي إسلامكم" ኢሉና። "بل الله يمن عليكم أن هداكم للإيمان." ረቢ ናብዚ ሂዳያ ዘምፀአኩም ሲ እሱ እዩ ንዓኹም መን ዝገብረልካ፣ ንኣብነት ገይረልካ፣ ገይረልኩም ዝብለና ረቢ እምበር ንሕና ገይርናልካ ኣይንብልን ኢና። ኣይግብኣናን እዩ። ምኽንያቱ ንሕና ረቢ ዘድልየና። ረቢ ግን ንዓና ኣይነድልዮን ኢና። ብዘይ ብኣና ወላ ብኣና ረብል ዓለሚን ሙሉእ ዝኾነ ጎይታ ስለ ዝኾነ ኩሉ ንዕኡ ተንበርኪኹሉ ዝኸይድ ስለ ዝኾነ፣ ንሕና ተኣበና ካልኦት ከምፅእ ይኽእል እዩ። ጠንጥንዎ እዩ ዝብለና ረቢ። ግደፍዎ። ካልእ ካባኻትኩም ዝበለፁ፣ ረቢ ዝዝክሩ፣ ረቢ ዝፈትዉ፣ ረቢ ዝበሎ ክገብሩ ዝደልዩ የምፅእ ካልኦት ሰባት። ንዓና ኣውፂኡ ክንደይ ይወፅእ ኣሎ? ኣስላማይ ዝነበረ ክንደይ ይወፅእ ኣሎ ካብቲ እስልምና? ኣይገርመኩምን? ክንደይ ይኽሕድ ኣሎ? ክንደይ ናብ ኩፍሪ ይኸይድ ኣሎ? ክንደይ ናብ ካልእ ይኸይድ ኣሎ? ላኪን ክንደይ ብዕፅፊ ከኣ ካልኦት ይኣትዉ ኣለዉ። ኣብ ኩፍሪ ዝነበሩ፣ ኣብ ጥፍኣት ዝነበሩ ከኣ ይኣትዉ ኣለዉ። ስብሓንላህ፣ ኢማን ናቶም ግን ክንሪኦ ከለና ከኣ ልክዕ ከምዚ ሓደሽቲ ተወለዱ ሰባት ረቢ ዝፈጠሮም ኮይኖም ኣብቲ ኢማን ይኣትዉ ኣለዉ። ክንደይ ኣሜሪካውያን፣ ክንደይ ካልኦት ክትሪኦም ከለኻ ናቶም ኢማን ስብሓንላህ፣ እዚ ገጾም ብምሉእ ታቱ መሊኡ፣ ሓታ ኣብ ግንባሮም ከይተረፈ መስቀል ታቱ ዝመልአ፣ ኣብ ኢዶም ድዮም ኩሉ ዝነበረ፣ ሕጂ ናብ እስልምና ኣትዮም፣ ብሌዘር ገይሮም ከጥፍእዎ፣ ብገለ ከጥፍእዎ ይፍትኑ ኣለዉ። ስብሓንላህ፣ ስብሓን ልሙገይር ወላ የተገየር። ረቢ ኣይቅየርን እዩ፣ ሰብ እዩ ዝቕየር። ስለዚ ንሕና ከማነይ ረቢ ናብ ሕማቕ ከይቀይረና ክንፈርሕ ኣለና ኩሉ ግዜ። ረቢ ክንልምን ኣለና። ያ ኣላህ ረቢ ተብተና። ኣንታ ጎይታይ መዓረይ ኣብቲ መንገድኻ፣ ኣብታ መንገዲ ሓቂ ኣትሕዘና። ንዑ ኢና ከዓ ኩሉ ግዜ ዱዓ ንገብር። ኣብ ሱረት الፋቲሓ ክንቀርእ ከለና፣ ኣልሓምዱሊላህ ረብል ዓለሚን፣ ኣራሕማን ራሒም፣ ማሊክ የውም ዲን፣ إياك نعبد وإياك نستعين، اهدنا الصراط المستقيم، صراط الذين أنعمت عليهم، غير المغضوب عليهم ولا الضالين، آمين ንብል ኩሉ ግዜ። اهدنا الصراط المستقيم። ረቢ ካብቶም ጽቡቕ መንገዲ ሒዞም ዝነበሩ ግበረና፣ ካብቶም ጥፉኣት ኣይትግበረና፣ ካብቶም ረቢ ዝለዓኖም ሰባት ኣይትግበረና ኢልና ዱዓ ንገብር ንዑ እዩ ማለት እዩ። ምክንያቱ ዝሓዝናሉ የብልናን። ማንም ሰብ ዝሓዘሉ የለን። እታ ልቡ ኣብታ ኢድ ናይ ረቢ ስብሓንሁ ወተዓላ፣ ያኒ ኣርዋሕ ናይ ቀልብና ናይ ኩላትና በይነ የደይ ኣሳብዕ ራሕማን ዩቀሊቡሃ ሓይቱ የሻእ፣ ከም ድላዩ ገይሩ ረቢ ይገላብጦ። ንጎሆ ሙእሚን ዝነበረ ምሸት ካፍር ይኸውን፣ ምሸት ካፍር ዝነበረ ንጎሆ ሙእሚን ይኸውን። ስለዚ ምንም ዘምክሕ ነገር የብልናን። ካብ ማንም ማንም ክንምክሓሉ ሰብ የብልናን። ንዓና ረቢ ይስተረና ኢልና ንኻልእ ከዓ ረቢ ሂዳያ ይሃቦ። ሂዳያ ከምቲ ንዓና ዝሃበና ሂዳያ ረቢ ንኻልእ ከዓ ይሃቦ ኢልና ዳ ኢና ክንምነ ዘለና እምበረይ፣ ፈጺምና ንኻልእ ሰብ ክነቋሽሽን ክነናእስን ኣይግባኣናን እዩ። ስለዚ፣ ኣላህ ስብሓነ ወተዓላ እንደዚህ በአማርኛ ደግሞ እንመለስ እንደገና ማለት ነው። የተናገርነው ምንድን ነው? لله ما في السماوات وما في الأرض، خلقا وملكا وتصرفا وتدبيرا، فلا يستحق العبادة أحدا غيره، إن الله هو الغني عن خلقه الحميد الذي له الحمد والثناء في كل وقت وحال. ስለዚ፣ አላህ ስብሓነ ወተዓላ ይሄ لله ما في السماوات وما في الأرض፣ ሁሉም ነገር ለአላህ ስብሓነ ወተዓላ ስለሆነ፣ እኛ ደግሞ በአላህ በፈጠረው በመሬት፣ ሰማይና መሬት ሁሉም ነገር እሱ ራሱ የሚወንነው፣ እኛ ምንም ማድረግ የማንችል፣ ዝናብ ማምጣት የማንችል ሰዎች፣ የራሳችን አካል ራሱ አላህ ስብሓነ ወተዓላ መቆም ቢፈልግ በሰከንድ ያቆመዋል። ስንት ፓራላይዝ ይሆናል ያለ ምክንያት። ስንት ስፖርተኛ፣ ስንት ጤና የነበረው፣ ስንት ማሻአላህ የነበረ አንድ ቀን ስትሮክ ይይዘዋል፣ ፓራላይዝ ይሆናል። መንቀሳቀስ እንደማንም ከማንም በላይ የነበረ ሰው እቺ ጣቱ ራሱ መንቀሳቀስ አይችልም። አላህ ስብሓነ ወተዓላ ጤና ይሰጣል፣ በሽታ ያመጣል። ስንት ሐኪም፣ ስንት ዶክተሮች፣ ስንት በገንዘቡ፣ ስንት ሆስፒታል ገብቶ አንድ ጣቱ ሊያንቀሳቅሱለት ቢፈልጉ አይችሉም፣ አይችሉም። ስንት መድኃኒት ይሰጣል፣ ምን ይሰጣል፣ ምን ይሰጣል፣ ብዙ ጊዜ አይችሉም። አላህ ከፈለገ ግን ይህን በሽታ አንስቶ እንደነበረ ሊመልሰው ይችላል። ስብሓነሁ ወተዓላ ቃድር ዐላ ኩል ሸይ። ስለዚህ ይህን አላህ ሁሉም የሚወንነው የሚችለው አላህ ስብሓነሁ ወተዓላ፣ እኛም ለሱ ነው ማምለክ ያለብን እንጂ ሌላ አምልኮት መስጠት አይገባንም። የአላህ ደግሞ በዚህ ጉዳይ በጣም ይቆጣል፣ በጣም ያዝናል። የሰው ልጅ እንዴት ካዲ እንደሆነ፣ ካዳም እንደሆነ አላህ ስብሓነሁ ወተዓላ ይህን ሁሉ ረዝቀው፣ ይህን ሁሉ ሰጥተው፣ ጤና ሰጥተው፣ ልጅ ሰጥተው፣ ምን ሰጥተው፣ እንደገና ደግሞ አንድ ቀብር ላይ ሂዶ ወይ ደግሞ አንድ ድመት ወይ አንድ አይጥ፣ አንድ በሬ፣ አንድ ምናምን፣ አንድ እሳት፣ አምልኮት ለነሱ ሲያደርግ ለሰው ልጅ እንደሱ ሽንት ቤት የሚገባ፣ የሚተኛ፣ የሚደክም፣ የሚሞት ምናምን እንደሱ አይነት ሰው አምልኮት ሲያደርግ አላህ ስብሓነሁ ወተዓላ በጣም ያዝናል። እና፣ ስለዚህ፣ አላህ ስብሓነሁ ወተዓላ ለነዚህ እኛ ብንገዛ ባንገዛ አምልኮት ባናደርግ እኛ ነው የሚጎድለን እንጂ አላህ ስብሓነሁ ወተዓላ እኛ ካልሰማነው ሌላ ሰው ይቀይራል። ተብዲል ይበድላል። በቃ በየቀኑ ብዙ ሰዎች ይወጣሉ ከኢማኑ ከእስልምናው፣ አዲስ ሰዎች ደግሞ ይገባሉ። አባታቸው እናታቸው ሙስሊሞች ናቸው፣ ግን እስልምና ባለማወቃቸው አላህ ኢማን ሂዳያ ስላልሰጣቸው ይወጣሉ በተለያየ ምክንያት። ሌሎች ደግሞ አዲሶች ይመጣሉ። እና ምንም ማንም ሰው ጋራንቲ የለውም። እኔ ኢማነኛ ነኝ እንደዚህ ምናምን ብሎ የሚናገር፣ እኔ ደርሻለሁ ብሎ የሚናገር ሰው በጣም በጣም ተሳስተዋል። ምክንያቱም ምንም የራሱ መጨረሻ ላይ ነው ዋና። አላህ መጨረሻችን ያሳምርልን ብለን ዱዓ የምናደርገው፣ اللهم إنا نسألك حسن الخاتمة፣ حسن الخاتمة። ለዛ ነው የሚፈልገው። አንድ በበኒ እስራኤል ጊዜ ማለት ነው፣ አንድ ሰውዬ 99 ሰው ገድሎ ለአንድ ሳሊሕ ሰው ጠየቀ። እኔ እንደዚህ አድርጌ መጥቻለሁ እና አላህ ይቀፍርልኛል፣ አፉ ይለኛል አለ። ኧረ አንተ አፉ የለህም አለው ሰውየው። እንዴት ብለህ ሁሉ ሰው ገድለህ? ኧረ እባክህ ብሎ፣ በል እንደሱ ከሆነ ለአንተም አንድ ልጨምርብህ ብሎ ጨመረው። ለሱም ገደለው፣ 100 ሰው ሆነ ማለት ነው። በኋላ እየሄደ አንድ ሌላ ሰውዬ አገኘ ማለት ነው። አንድ ሌላ ሳልሕ አገኘ። ምን አለው? እኔ እንደዚህ እንደዚህ አደረግኩ እና ተውባ አለኝ ወይ? እኔ ይቅርታ ብዬ ወይ ደግሞ አላህ ተመልሼ ብጠይቅ አላህ አፉ ይለኛል ወይስ አይለኛል አለ ማለት ነው። አንተ እንደሱን እያለ እሺ አዎ አለው። እንደዚህ ከሆነ እንደዚህ አንድ ቦታ እንደዚህ ቦታ አለ፣ ሂድ አለው። ሂድና እዛ ታገኛለህ አለው። እና እየሄደ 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 በመንገድ ላይ የእሱ ሰዓት መጣ፣ የሞት ጊዜ መጣ፣ ቀኑ አለቀ፣ ሞተ ሰውዬ። አሁን ሲሄድ ግን በምን ንያ ነው የሚሄደው ያለው? ንያው ለተውባ ነው። እና በዛ ቦታ ላይ ከሞተ በኋላ የሁለቱ መልአኮች መጡ። የገሃነምና የጀነት መልአኮች መጡ ሊወስዱት። ምክንያቱም የጀነት ሰው ከሆነ መሬት ላይ ያለ ራሱ ወደ መቃብሩ የሚወስዱት ከእሱ ጋር የሚሆኑ የጀና መላኢካ ናቸው። መጥፎ ሰው ከሆነ፣ አላህ የሚጠላው ከሆነ ደግሞ የገሃነም መላኢካ ነው ከመጀመሪያ እስከ መጨረሻ እስከሚገባ ቀብሩ ከእሱ ጋር እንትን የሚሆኑት። ይህ ሰውዬ ሁለቱ ሲመጡ የኛ ነው የኛ ነው ተባሉ። የእናንተ አይደለም የእናንተ፣ እና ተከራከሩ፣ ክርክር መጣ ማለት ነው። እንዴት ብለው ያውቃሉ? ምክንያቱም እነሱ መልእክተኞች ናቸው። ሂዱ ተባሉ፣ ሄዱ ማለት ነው። እና አላህ ስብሓነሁ ወተዓላ በቺ በሷ አገሯ ሊደርሳት የቀረ ማለት ነው አቀረባት። ስብሓንላህ፣ በትንሽ በትንሽ እንትኑ ሴንቲሜትር ማለት ነው። እና እንለካው ስላሉ ለኩት ማለት ነው። የተውባ ቦታ የፈለገው እና ያለፈው ቦታ ይለካ ተብሎ ሲለካ ስብሓንላህ ትንሽ የቺ የተውባ ቦታ የፈለጋት ቅርብ ሆነች። እና መላኢከተ ራሕማ ወሰዱት። የጀነት መላኢካና የራሕማ መላኢካ ወሰዱት። ምንድነው የሚያሳየን? አሁን ማንም ሰው መጥቶ ለተውባ ሲጠይቅ፣ እኔ ብዙ ኃጢአት አድርጌያለሁ ሲለን ራሱ ተስፋ በፍጹም መቁረጥ የለብንም። አንተ ይህን ሁሉ ኃጢአት ሰርተህ አይባልም። ምክንያቱም ሁላችን ይህ የራሳችን ኃጢአት ማወቅ አለብን ማለት ነው። እና ለዛ ነው አላህ ስብሓነሁ ወተዓላ እኛ ሙየሲሪን ወለስነ ሙዓሲሪን። ረሱል ሰለላሁ ዐለይሂ ወሰለም ምን አለ? እኔ ለሰው ላስጨንቅ አይደለም የኔ እምነት የመጣ፣ ለሁሉ ሰው ቀለል ሊሆንለት ነው። እስልምና ቀላል ነው። ለሁሉም በተለያየ መንገድ ጀነት ሊገባበት እድል ተሰጥተዋል። ሽርክ ግን ቀይ ደንበር ነው። እንደዚህ በቃ መቅረብ የሌለብን ትንሹ ትልቁ ጀምረነው ነበር የተውሂዱ። ኢንሻአላህ ሌላ ጊዜም በዛም እንናገራለን ማለት ነው። ስለዚ ሰራሐተን ካብዚ ኣያታት ብዙሕ ከይሓለፍና ክነቋርፆ ኣለና ማለት እዩ። ምክንያቱ መጠረሽታ ዝመፅእ ኣያ እንታይ ማለት እዩ? ولو أن ما في الأرض من شجرة أقلام، يعني ولو أن أشجار الأرض أصبحت كلها أقلاما والبحر يمده من بعده سبعة أبحر، فكانت هذه البحار حبرا لتلك الأقلام ليكتب بها الكلمات الإلهية التي تحمل العلوم والمعارف لتكسرت تلك الأقلام وانتهى ذلك الحبر وما نفدت كلمات الله إن الله عزيز لا يمنعه من فعل ما يريد حكيم يضع الأشياء في مواضعها، فلذلك وجبت طاعته والتوكل عليه وحده، وحرم تعلق القلب بغيره من سائر خلقه. وفي الآية إثبات صفة الكلام الله تعالى كما يليق بجلاله وكماله، فهو ليس كمثله شيء. ስለዚ ኣብዛ ኣያ እዚ ኣያ 27 ዝገልፀልና ድማ እንታይ ማለት እዩ? ولو أن ما في الأرض من شجر أقلام፣ ያኒ እዚ ኩሉ ኣብ ዓለም ኣብ መሬት ዘሎ ኣእዋማት ቢሮታት መፅሓፊ ተዝኸውን ነይሩ፣ تلك ያኒ ولو أشجار الأرض كلها أصبحت ከምዚ ከም ቢሮ ተዝኸውን ነይሩ፣ والبحر يمده من بعده سبع أبحر፣ እቲ ባሕሪ ከዓ እንደገና ሸውዓተ ባሕሪ ተወሲኽዎ ድማ ንዕኡ እሱ ከይተረፈ ከምዚ ሕብሪ ተዝኸውን ነይሩ፣ ከም ቀለምን ከም ሕብርን ተዝኸውን ነይሩ፣ ያኒ فكانت هذه البحار حبرا لتلك الأقلام ليكتب بها الكلمات፣ እቲ ናይ ቃል ናይ ረቢ በዚ ኩሉ ክፀሓፍ ተዝከኣል ተዝኸውን ነይሩ ሲ ናይ ረቢ ቃል ኣይምተወድአን ነይሩ ማለት እዩ። ናይ ረቢ ፍልጠት ኣይምተወድአን ነይሩ። وانتهى وما نفدت كلمات الله፣ እቲ ናይ ረቢ ቃል ሲ ኣይምተወድአን ነይሩ ማለት እዩ። إن الله عزيز፣ ረቢ ልዓለሚን ከዓ ዓዚዝ ዝኾነ ጎይታ እዩ። لا يمنع أحد من فعل ما يريد، حكيم፣ ረቢ ሕክማ ዘለዎ ኩሉ ዝፈልጥ ጎይታ፣ ድላዩ ክገብር ዝኽእል እዩ፣ ማንም ክኽልክሎ ዘይኽእል፣ ፍልጠቱ ዘይውዳእ፣ ቃላቱ ዘይውዳእ፣ ስብሓነሁ ወተዓላ። ብሓቂ እዚ ጌታ እዚ ወይ ድማ እዚ ኣላህ ስብሓነሁ ወተዓላ ተንፈልጦ ነርና ብፍጹም ንኻልእ ኣይመምለኽናን ነርና ማለት እዩ። ብፍጹም ንኻልእ ኣይመምለኽናን ነርና። ምክንያቱ ንኻልእ ምምላኽ ማለት ዓቢ ሽግርን ዓቢ ጸገምን ምዃኑ ክንፈልጥ ኣለና ማለት እዩ። እዚ ኩሉ ፈጣሪና ጸቢቕና ተንፈልጦ ነርና ማንም ሰብ ኣይመምለኸን ነይሩ ንኻልእ። ሓኪም ዝኾነ ኣላህ ስብሓነሁ ወተዓላ ማለት እዩ። ኣብዚ ኣያ እዚ ድማ ዘርእየና እንታይ እዩ? ኢስባት ንምንታይ ይብለና? ኢስባት ልከላም፣ ረቢ ከም ዝዛረብ፣ ቃል ረቢ ከም ዝዛረብ ከም ዝነግረና እዩ እዚ ኣያ እዚ። ግን እቲ ኣዘራርባ ከም ናህና ዘረባ ኣይኮነን፣ ከም ናህና ቃል ኣይኮነን። ليس كمثله شيء፣ ንረቢ ዝመስሎ ነገር የለን ማለት እዩ። ስለዚ በዚ ኣያ ንጨርሻለን። እሱ ደሞ ምንድን ነው? ኣላህ ስብሓነሁ ወተዓላ ምን ብለዋል? ولو أن ما في الأرض من شجر أقلام፣ ያኒ ولو أن أشجار الأرض أصبح كلها أقلام፣ ይህን በሙሉ በመላ ዓለም ያለ ባህር ዛፎች ማለት ናቸው። እነዚህ እንደ እስክሪብቶ ቢቆጠር፣ ይህን ባህሩ ደግሞ ባህሩ አሁን ያለ ሰባት ባህር ተጨምሮ፣ አላህ ስብሓነሁ ወተዓላ እነሱ ራሱ እንደ ቀለም ወይ ደግሞ እንደዚህ እስክሪብቶ የሚጻፍበት ቢሆን የአላህ ስብሓነሁ ወተዓላ ቃል አይጨርስም። የአላህ ስብሓነሁ ወተዓላ እውቀት አያልቅም። የአላህ ስብሓነሁ ወተዓላ ታላቅነት ማንም ሊገባው አይችልም። አላህ ስብሓነሁ ወተዓላ ليس كمثله شيء፣ እሱ የሚመስል ጌታ ፈጣሪ የለም። እኛ ሁላችንም የአላህ ታላቅነት ብናቅ ሁላችን ለሱ አምልኮት ለማድረጋችን እየተደሰትን አላህ በዛ መንገድ አቆመን ብለን መለመን ብቻ ነው የሚሆን የነበረ። ስለዚህ በዚህ አያ ደግሞ ምንድነው አላህ ኢስባት የሚያደርገው? አላህ ተናጋሪ እንደሆነ፣ አላህ የሚናገር እንደሆነ፣ አላህ ቃል እንደሚጠቀም ግን እንደኛ እንዳልሆነ፣ እንደ ሰው ቃል አይደለም፣ እንደ ሰው አነጋገር አይደለም። ስለዚህ ليس كمثله شيء፣ አላህ የሚመስል ነገር የለም። ተጠንቅቀን በአላህ ጌታ ስንናገር አላህ ምን እንደሆነ እንዴት እንደሆነ መናገር ስንፈልግ ዑለማዎች በትክክለኛ መንገድ እንዳስቀመጡት እንጂ አንዳንዱ ሰዎች አላህ ከኛ ጋር አለው ይላሉ። አላህ የትም ቦታ አለ። አሁን በዚህ በመሬታችን ላይ አላህ እኛ ጋር አለ፣ እንደሱ የሚባል ነገር የለም። አላህ በሰማይ ላይ እንዳለ፣ ዓርሹ ላይ እንዳለ ነው የምናውቀው። ግን መዕየትላህ ግን አላህ ግን ከኛ ጋር ከሙእሚኑ ይሆናል በመዕየትላህ ነው እንጂ በመሬት ላይ እንደኛ እንደ ሰዎች እዚህ መሬት ላይ አላህ ማለት አለ አይባልም። በተውሂድ በረሱል ሰለላሁ ዐለይሂ ወሰለም እንደነገረን ነው መሄድ ያለብን። أين الله ሲባል ራሱ የት አለ አላህ ፈጣሪ ሲባል في السماء፣ ሁሌ ምልክት ወደ ላይ ነው የምናደርገው። ይሄ የመሬቱ ታቹ የሰይጣኖች ቦታ እንጂ የአላህ ቦታ አይደለም። نسأل الله سبحانه وتعالى أن يفقهنا في ديننا وأن يعلمنا وأن يقربنا إليه وأن يحببنا إليه وأن يجعلنا من عباده الصالحين من عباده المؤمنين. اللهم آمين. ሱረት ሉቅማን ሁሉም ሱራዎች በጣም ደስ ይላል። ሱረት ሉቅማን ደግሞ ብዙ ነገሮች ይዛ ስላለች ኢንሻአላህ ስብሓነ ወተዓላ አላህ እድሜና ጤና እውቀት ይስጠን። በሰባተኛ ክፋል እንጨርሻታለን ብዬ አስባለሁ። ወይ ደግሞ በስምንተኛ ልትሆን ትችላለች። ኢንሻአላህ ተዓላ ወይ በሸውዓተ ወይ በሸሞንተ ክፋል ክንውዳእ ኢና። ኩሉ ቁርኣን ጥዑም እዩ። ብዙሕ ትምህርቲ እዩ ዘለዎ። እዚ ሱረት ሉቅማን ከኣ ርኢኹሞ ብዙሕ ነገር ዝሓዘ ማለት እዩ። እቲ ቁርኣን ከኣ ክንድበሮ ኣለና፣ ክንፈልጦ ኣለና። ውሽጡ እንታይ እዩ ዝብለና፣ ትርጉሙ እንታይ እዩ ማዕንኡ። ስቕ ኢልካ ብሸለላ ናይ ዝቐራእኻ፣ ቁርኣን ሓፊዘ ናይ ዝበልካ ኣይኮነን። ኣብቲ ተግባር ክነውዕሎ ክንክእል ኣለና። ክንቅየር ክንክእል ኣለና። ብዝፈለጥናዮ ክንቅየር ክንክእል ኣለና። በቲ ትኽክል ኣተሓሳስባ፣ ጥዕና ዘለዎ ኣተሓሳስባ ክንሓስብ ኣለና። ረቢ ካብቲ ኢማኑ ኣይውፅኣና፣ ካብቲ እስልምና ኣይውፅኣና። اللهم إنا نسألك حسن الخاتمة وحسن العمل وحسن القيام بين يديك، إنك نعم المولى ونعم النصير. وبارك الله فيكم وجزاكم الله خير على حسن الاستماع وعلى المشاركة بآرائكم وبأفكاركم. ንኩልኩም ብጣዕሚ የመስግነኩም፣ በጣም አመሰግናለሁ ለሁሉም ነገር፣ ጊዜያችሁ በመስጠትም በመደወልም በመጠየቅም በሁሉም ነገር፣ አላህ ይስጥልኝ። بارك الله فيكم። ዱዓ አንረሳሳ እስከሚመጣ ኢንሻአላህ ተዓላ። سبحان اللهم بحمدك، نشهد أن لا إله إلا أنت، نستغفرك ونتوب إليك. بسم الله الرحمن الرحيم. والعصر، إن الإنسان لفي خسر، إلا الذين آمنوا وعملوا الصالحات وتواصوا بالحق وتواصوا بالصبر. وصلى الله على نبينا محمد وعلى آله وصحبه أجمعين. والسلام عليكم ورحمة الله وبركاته.